ክንዝምር ኢና። እግዚኣብሔር ይባረኽ። ዕቤት ኣምላኽ እናተረዳእና ከነምልኾ ኢና። እግዚኣብሔር ይመስገን። ሃሌሉያ። የሕዋተይ፣ እግዚኣብሔር ነዚ ግዜ እዚ ሂብና፣ ስሙ ይባረኽ። ሎሚ ዘለና ኣሕዋተይ ኣጋጣሚ ኣይኮነን፣ ብዕድል ኣይኮናን ነዛ መዓልቲ እዚኣ ረጊጽናያ። እግዚኣብሔር ኣብ ህይወትና መደብ ስለ ዘለዎ እያ። ኣሜን። እግዚኣብሔር ኣብ ህይወትና ዕላማ ስለ ዘለዎ ኣሕዋተይ ብህይወት ዘለና። እግዚኣብሔር ይባረኽ። ኦ ሃሌሉያ። እግዚኣብሔር ዓብን መፍርህን እናበልና ከነምልኾ ኢና። ሃሌሉያ የሱስ። ኦ ሃሌሉያ። እግዚኣብሔር ዓብን መፍርህን ኣምላኽ ኢኻ። ግርማን ክብርን ለቢስካ ትረአ ኣብ ዝፋንካ። እግዚኣብሔር፣ እግዚኣብሔር ዓብን መፍርህን ኣምላኽ ኢኻ። ግርማን ክብርን ለቢስካ ትረአ ኣብ ዝፋንካ። ልብስኻ መሊእዎ ነቲ መቕደስ። ብቑዕ ኢኻ በይንኻ ጎይታይ ንኽትውደስ። ንስኻ ኣምላኽ ኢኻ ዓቢ ንጉስ ኢኻ ኣዚኻ ክቡር ኢኻ ጎይታ ነምልኸካ። ንስኻ ኣምላኽ ኢኻ ዓቢ ንጉስ ኢኻ ኣዚኻ ክቡር ኢኻ ጎይታ ነምልኸካ። ምስጋና እልልታ ውዳሴ ይኹን ንኽቡር ስምካ። ኣምልኾ ነቕርበልካ። ፍግም ኢልና ንሰግድ ኣብ ቅድሜኻ። ፍግም ኢልና፣ ፍግም ኢልና ንሰግድ ኣብ ቅድሜኻ። እስከ ብሓባር ንስኻ፣ ንስኻ ኣምላኽ ኢኻ ዓቢ ንጉስ ኢኻ ኣዚኻ ክቡር ኢኻ ጎይታይ ነምልኸካ። ጉባኤ ድምፅኹም ይሰማዕ። ንስኻ፣ ንስኻ ኣምላኽ ኢኻ ዓቢ ንጉስ ኢኻ ኣዚኻ ክቡር ኢኻ ጎይታይ ነምልኸካ። ምስጋና፣ ምስጋና እልልታ ውዳሴ ይኹን ንኽቡር ስምካ። ኣምልኾ ፍግም ኢኻ። ፍግም ኢልና፣ ፍግም ኢልና ንሰግድ ኣብ ቅድሜኻ። ፍግም ኢልና፣ ፍግም ኢልና ንሰግድ ኣብ ቅድሜኻ። ሃሌሉያ የሱስ። እሰይ እግዚኣብሔር። ዘይቀርብ ደሚቕ ብርሃን ተኸሊልካ፣ ኣብቲ ምዕሩግ ዝፋን ብርሃንካ ተቐሚጥካ፣ ኣብ ዘይቀርብ ደሚቕ ብርሃን ተኸሊልካ፣ ባሂል እትነብር ኣምላኽ ኢኻ። ኣብቲ ምዕሩግ፣ ኣብቲ ምዕሩግ ግኑን ዝፋንካ ተቐሚጥካ፣ ባህ ኢሉካ ንመስዋዕትና ተሽትቶ ኣለኻ። እስከ እንደገና ኣብ ዘይቅርብ፣ ቅርብ ደሚቕ ብርሃን ተኸሊልካ፣ ማሕሌት እስራኤል እትነብር ኣምላኽ ኢኻ። ኣብቲ ምዕሩግ፣ ኣብቲ ምዕሩግ ግኑን ዝፋንካ ተቐሚጥካ፣ ባህ ኢሉካ ንመስዋዕትና ተሽትቶ ኣለኻ። ንስኻ፣ ንስኻ ኣምላኽ ኢኻ፣ ዓቢ ንጉስ ኢኻ፣ ኣዚኻ ክቡር ኢኻ ጎይታይ፣ ነምልኸካ ብሓባር። ንስኻ፣ ንስኻ ኣምላኽ ኢኻ፣ ዓቢ ንጉስ ኢኻ፣ ኣዚኻ ክቡር ኢኻ ጎይታ፣ ነምልኸካ። ምስጋና፣ ምስጋና፣ እልልታ፣ ውዳሴ ይኹን ንኽቡር ስምካ። ኣምልኾ ነቕርበልካ፣ ፍግም ኢልና ንሰግድ ኣብ ቅድሜኻ። ንሰግድ ኣብ ቅድሜኻ። ሃሌሉያ የሱስ። ክብሪ እናሃብኩሞ ጉባኤ ንእግዚኣብሔር። ሃሌሉያ። ንሱ ዓቢ ኣምላኽ እዩ። ሃሌሉያ። ኩሉ ክብሪ፣ ኩሉ ምስጋና፣ ኩሉ ስግደት ክውሰድ ዝግብኦ እግዚኣብሔር። ሃሌሉያ። ብሓቂ ከም ኣምላኽና ዝበለ ዓቢ ኣምላኽ የለን። ሃሌሉያ። ኣብ ዘመናት ሙሉእ ከምዚ ንሕና እነምልኾ ዝበለ ኣምላኽ የለን። ሃሌሉያ። ካብ ጥንቲ ከቶ ኣይተሰምዐን። ሃሌሉያ። እቲ ንሕና ነምልኾ ኣምላኽ፣ ኣምላኽ ኣማልኽቲ እዩ። ሃሌሉያ። ኣብቲ ዘይቅረብ ምቕሩግ ዝፋኑ ዝነብር እግዚኣብሔር። ሃሌሉያ። ኣሻሕ ግዜ ኣሻሕ ኢሉ፣ ኣላፍ ግዜ ኣላፍ ቅዱሳን ቅዱስ እናበሉ እግዚኣብሔር ይባረኽ። ሃሌሉያ። ኣኽሊሎም እናደርበዩ ዘምልኽዎ። ሃሌሉያ። ዘለዎም ኩሉ እናደርበዩ። ሃሌሉያ። ንሕና ግዳይ ክንደይ ዘይነምልኾ። ሃሌሉያ ኣሕዋተይ። ንሕና ግዳይ ክንደይ ዘይነምልኾ። እግዚኣብሔር ይባረኽ። ሃሌሉያ። ንስኻ ንጉስ ኢኻ ኣዚኻ ክቡር ኢኻ ጎይታይ ነምልኸካ ንስኻ ንስኻ ኣምላኽ ኢኻ ዓቢ ንጉስ ኢኻ ኣዚኻ የሱስ ክቡር ኢኻ ጎይታይ ነምልኸካ ምስጋና ምስጋና እልልታ ውዳሴ ይኹን ክቡር ስምካ ኣምልኾ ነቕርበልካ ርክብ ኢና ንሰግድ ኣብ ቅድሜኻ ፍግም ኢልና ንሰግድ ኣብ ቅድሜኻ ፍግም ኢልና ፍግም ኢልና ንሰግድ ኣብ ቅድሜኻ የሱስ። ዛዕባኻ እንፈልጦ እስከ ህድእ ኢልና ንእግዚኣብሔር ሃሌሉያ። ኣዝዩ ሒደት እዩ ቁራብ ቆራርቡ ቁራብ ቆራርቡ ዓቢ ኢኻ ዓቢ ኢኻ ካብቲ ንፈልጦ ካብቲ ንሓስቦ ልዕሊ ንግምቶ ልዕሊ ንግምቶ ዓቢ ኢኻ ዓቢ ኢኻ ካብቲ ንፈልጦ ካብቲ ንሓስቦ ልዕሊ ንግምቶ ልዕሊ ንግምቶ ዛዕባኻ ዛዕባኻ እንፈልጦ ኣዝዩ ሒደት እዩ ቁራብ ቆራርቦ ቁራብ ቆራርቦ ዛዕባኻ ዛዕባኻ እንፈልጦ ኣዝዩ ሒደት እዩ ቁራብ ቆራርቦ ቁራብ ቆራርቦ ሃሌሉያ የሱስ ኢኻ ካብቲ ንሓስቦ ልዕሊ ንግምቶ ልዕሊ እስከ ዓው ዝበለ ድምፂ ዓቢ ኢኻ ካብቲ ንፈልጦ ካብቲ ንሓስቦ ልዕሊ ንግምቶ ልዕሊ ንግምቶ ስለዚ ብዛዕባኻ ዛዕባኻ እንፈልጦ ሒደት እዩ ቁራብ ቆራርቦ ቁራብ ቆራርቦ ኢየሱስ ሃሌሉያ። ጠፈራት ዝመልእ ጠፈራት ዝመልእ መስተንክር ክብርኻ ንምውት ከም ህልው ትጽውዕ በይንኻ ንቁጽሪ ንቑጹ ምስ ባሕሩ፣ ንቑጹ ምስ ባሕሩ፣ ኩሉ ተደሚሩ ኣብ ቅድሜኻስ ጎይታ በሰላም ይሳንዩ። ንቑጹ ምስ ባሕሩ፣ ንቑጹ ምስ ባሕሩ፣ ኩሉ ተደሚሩ ኣብ ቅድሜኻስ ጎይታ በሰላም ይሳንዩ። ስለዚ ዛዕባኻ እንፈልጦ ኣዝዩ ሒደት እዩ። ቁራብ ቆራርቦ፣ ቁራብ ቆራርቦ። ዓቢ ኢኻ፣ ዓቢ ኢኻ፣ ካብቲ ንፈልጦ፣ ካብቲ ንሓስቦ፣ ካብቲ ልዕሊ ንግምቶ፣ ልዕሊ ንግምቶ፣ ልዕሊ ንግምቶ። ሃሌሉያ፣ የሱስ። ኩሉ ቃላት ጥበብ፣ ኩሉ ቃላት ጥበብ ተቓሚሙ ብዜማ እንተተዘመረ መዘሙር ናይ ናዳ። እስከ እንደገና ኩሉ ቃላት ጥበብ፣ ኩሉ ቃላት ጥበብ፣ ኩሉ ቃላት ጥበብ ተቓሚሙ ብዜማ እንተተዘመረ መዘሙር ናይ ናዳ ፈጺሙ ኣይገልጾን፣ ፈጺሙ ኣይገልጾን ንምልኣት ዕቤትካ። ኣዝዩ ሒደት እዩ ከም ካብ ባሕሪ ብጭልፋ። ስለዚ ዛዕባኻ እንፈልጦ ኣዝዩ ሒደት እዩ። ቁራብ ቆራርቦ፣ ቁራብ ቆራርቦ። ዛዕባኻ፣ ዛዕባኻ እንፈልጦ ኣዝዩ ሒደት እዩ። ቁራብ ቆራርቦ፣ ቁራብ ቆራርቦ። ሃሌሉያ የሱስ። ዓቢ ኢኻ እስከ ንበሎ ንእግዚኣብሔር። ሃሌሉያ። ኣምላኽና ንሱ ዓቢ ኣሕዋተይ። ሃሌሉያ። ኪኖቲ ንሕና ንብሎ፣ ኪኖቲ ዝተዘመረ፣ ሃሌሉያ። ኪኖቲ ዝተነግረና፣ ሃሌሉያ። ኪኖቲ ዘንበብናዮ፣ ንሱ ዓቢ ኣምላኽ እዩ። ሃሌሉያ። እሰይ የሱስ። ካብ ባህጊ ልብና ንስኻ ትዓቢ፣ ሰሊጡልና ካብ ንብሎ ይበልጽ ናትካ ትልሚ። እስከ ካብ ባህጊ ልብና፣ ካብ ባህጊ ልብና፣ ካብ ባህጊ ልብና ንስኻ ትዓቢ፣ ሰሊጡልና ካብ ንብሎ ይበልጽ ናትካ ትልሚ። ስለዚ፣ ስለዚ ረዲና፣ እዚ ረዲና ዝተቓነየ ልቢ ብዓውታ ንብለካ። ዓቢ ኢኻ ዓቢ። እስከ ስለዚ፣ ስለዚ ረዲና፣ ስለዚ ረዲና ዝተቓነየ ልቢ ብዓውታ ንብለካ። ዓቢ ኢኻ ዓቢ፣ ዓቢ ኢኻ ካብቲ ንፈልጦ ንሓስቦን ካብ ንሓዝ ልዕሊ ንግምቶ። ልዕሊ ንግምቶ። ልዕሊ ንግምቶ። ዓቢ ኢኻ። ዓቢ ኢኻ። ካብቲ ንፈልጦ፣ ካብቲ ንሓስቦ፣ ልዕሊ ንግምቶ፣ ልዕሊ ንግምቶ። ብዛዕባኻ እንፈልጦ ኣዝዩ ሒደት እዩ። ቁራብ ቆራርቦ፣ ቁራብ ቆራርቦ። ዓቢ ኢኻ። ካብቲ ንፈልጦ፣ ካብቲ ንሓስቦ፣ ልዕሊ ንግምቶ፣ ልዕሊ ንግምቶ። ዓቢ ንጉስ ኢኻ፣ ኣዚኻ ክቡር ኢኻ፣ ጎይታ ነምልኸካ። ንስኻ፣ ንስኻ ኣምላኽ ኢኻ፣ ዓቢ ንጉስ ኢኻ፣ ኣዚኻ ክቡር ኢኻ፣ ጎይታ ነምልኸካ። ምስጋና፣ ምስጋና፣ እልልታ፣ ውዳሴ ንኽቡር ስምካ። ኣምልኾ ነቕርበልካ። ፍግም ኢልና ንሰግድ ኣብ ቅድሜኻ። ፍግም ኢልና ንሰግድ ኣብ ቅድሜኻ። ፍግም ኢልና ንሰግድ ኣብ ቅድሜኻ። ንሰግድ ኣብ ቅድሜኻ። ኢየሱስ፣ ሃሌሉያ። እስከ ክብሪ እናሃብናዮ ንእግዚኣብሔር፣ ሃሌሉያ። ንሱ ዓብዪ ኣምላኽ እዩ፣ ሃሌሉያ። ንሱ ዘፍርሕ ኣምላኽ እዩ፣ ሃሌሉያ። ኦ፣ ሃሌሉያ። ኢየሱስ ዓብዪ ኣምላኽ፣ ሃሌሉያ። ክቡር ኣምላኽ እግዚኣብሔር፣ ሃሌሉያ፣ ኢየሱስ። ኦ፣ ሃሌሉያ። ርእሲ። ሓያል እናበልና ከነምልኾ ኢና ነዚ ኣምላኽ። ኣሜን። እስከ ብጭብጨባ ሃሌሉያ ምስ በዓል ገና እግዚኣብሔር ይባረክ። ሽብሸባ ሃሌሉያ። ኦ፣ ሃሌሉያ የሱስ። ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን። እስከ ብሓባር ሓያል፣ ሓያል ኢኻ። ኢየሱስ። ሓያል ኢኻ። ክብሪ፣ ክብሪ ይኹን። ጉባኤ ብሓባር፣ ብሓባር ሓያል፣ ሓያል ኢኻ የሱስ። ሓያል ኢኻ። እስከ እናሸብሸብና። ክብሪ፣ ክብሪ ይኹን። ብሓባር ሓያል፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን። እስከ ካብዚ ንላዕሊ ብጣቕዒት። ከም መጠን ዕቤትካ፣ ከም ብዝሒ ሓይልኻ፣ ክትምስገን ክትውደስ ይግብኣካ። ክትምስገን ክትውደስ ይግብኣካ። ከም መጠን ዕቤትካ፣ ከም ብዝሒ ሓይልኻ፣ ክትምስገን ክትውደስ ይግብኣካ። ክትምስገን ክትውደስ ይግብኣካ። ስለዚ ብሓባር ሓያል፣ ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። እስከ እንደገና ሓያል በልዎ። ሓያል ኢኻ። እሰይ የሱስ። ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን። ከም መጠን በልዎ። ከም መጠን ዕቤትካ፣ ከም ብዝሒ ሓይልኻ፣ እሰይ የሱስ። ክትምስገን ክትውደስ ይግብኣካ። ክትምስገን ክትውደስ ይግብኣካ። ሃሌሉያ። ከም መጠን ዕቤትካ፣ ከም ብዝሒ ሓይልኻ፣ ክትምስገን ክትውደስ ይግብኣካ። ክትምስገን ክትውደስ ይግብኣካ። ሃሌሉያ። ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን። ክብሪ በልዎ። ክብሪ፣ ክብሪ ይኹን። ዝተሓጎሰ ዘሎ ይዘምር። ሓያል ኢኻ፣ ሓያል ንኽብሪ እግዚኣብሔር። ሃሌሉያ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን። ሃሌሉያ። እስከ ብሽብሸባ ምስ በዓል በገና። ኣብ ሰማይ ምድሪ ስልጣን ናትካ እዩ፣ ስልጣን ናትካ እዩ፣ ስልጣን ናትካ እዩ። መርሖ ሞት ሲኦል፣ መርሖ ሞት ሲኦል ኣብ ኢድካ እዩ፣ ኣብ ኢድካ እዩ፣ ኣብ ኢድካ እዩ። ኣብ ሰማይ ምድሪ፣ ኣብ ሰማይ ምድሪ ስልጣን ናትካ እዩ፣ ስልጣን ናትካ እዩ፣ ስልጣን ናትካ እዩ። መርሖ ሞት ሲኦል፣ መርሖ ሞት ሲኦል ኣብ ኢድካ እዩ፣ ኣብ ኢድካ እዩ፣ ኣብ ኢድካ እዩ። እንተ ዓጺኻ፣ እንተ ዓጺኻ ዝኸፍት የለን፣ እንተ ኸፊትካ ዝዓጹ፣ እንተ ዓጺኻ፣ እንተ ዓጺኻ ዝኸፍት የለን፣ እንተ ኸፊትካ ዝዓጹ። ስለዚ ብሓባር ሓያል፣ ሓያል ኢኻ የሱስ፣ ሓያል ኢኻ። ክብሪ፣ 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 ክብሪ ይኹን ንዓኻ። ክብሪ፣ ክብሪ ይኹን። ጉባኤ ድምፅኹም ይሰማዕ። ሓያል፣ ሓያል ኢኻ። እሰይ የሱስ። ሓያል ኢኻ። ክብሪ፣ ክብሪ። ብሓባር ሓያል፣ ሓያል ኢኻ። ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ኣብ ሰማይ ምድሪ፣ ኣብ ሰማይ ምድሪ ስልጣን ናትካ እዩ። ስልጣን ናትካ እዩ። ስልጣን መርሖ ሞት ሲኦል፣ መርሖ ሞት። ኣቲኻ ዝኸፍት የለን፣ እንተኸፊትካ ዝርዓት። እስከ ሰምዕ። ስለዚ ሓያል ኢኻ የሱስና፣ ሓያል ኢኻ። ክብሪ፣ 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 ክብሪ። ብጣዕሚ። ክብሪ፣ ክብሪ። እንደገና ሓያል፣ ሓያል ኢኻ የሱስ፣ ሓያል ኢኻ። ክብሪ፣ ክብሪ። እንደገና ሓያል፣ ሓያል። ክብሪ ይኹን ንዓኻ። ሃሌሉያ የሱስ። ንበይንኻ ንገስ በይንኻ፣ ንበይንኻ ንገስ በይንኻ። መን እሞ ኣሎ ሓያል? ንበይንኻ ክበር፣ ንበይንኻ ክበር በይንኻ፣ ንበይንኻ ክበር በይንኻ። መን እሞ ኣሎ? መን እሞ ኣሎ ሓያል? መን እሞ ኣሎ የሱስ? መን እሞ ኣሎ ሓያል ከማኻ? ሓያል እንዲኻ። ሓያል እንዲኻ፣ ሓያል እንዲኻ፣ ናተይ ኣምላኽ ሓያል፣ ሓያል እንዲኻ፣ ሓያል እንዲኻ፣ ሓያል እንዲኻ። ኣምላኸይሲ ሓያል ኢኻ በልዎ። ሓያል እንዲኻ፣ ሓያል ናተይ ኣምላኽ፣ ናተይ ኣምላኽ ሓያል፣ ሓያል እንዲኻ፣ ሓያል እንዲኻ፣ ሓያል ኣምላኸይሲ፣ ኣምላኸይሲ ሓያል። ስለዚ ሓያል ዝብል ክሰምዕ። ሓያል ኢኻ፣ ሓያል። እሰይ፣ እሰይ የሱስ። ክብሪ፣ ክብሪ ይኹን። ብሓባር፣ ብሓባር። ክብሪ፣ ክብሪ ይኹን። ብሓባር ኳየር፣ ሃሌሉያ። ክብሪ፣ ክብሪ ይኹን። ሃሌሉያ የሱስ። እሰይ። ክብሪ፣ ክብሪ ይኹን ንዓኻ። ሃሌሉያ። እስከ ብጣቕዒት ንእግዚኣብሔር ብእልልታ፣ እልልታ ይሰማዕ ኣዴታት። ሃሌሉያ። ንእግዚኣብሔር ዝኸውን እሰይ የሱስ። ብዝሒ ዓመታት ኣይድንቀካን፣ ኣይድንቀካን። ኣብ ብዝሒ ዘመናት ኣይድርተካን። ብዝሒ ዘመናት ኣይልውጠካን፣ ኣይልውጠካን። ብዝሒ ዘመናት ኣየድከመካን። ብዝሒ ዘመናት ኣየድከመካን፣ ኣየድከመካን። ኣብቲ ዘይቅረብ፣ ኣብቲ ዘይቅረብ ብርሃን ትነብር፣ ዝደለኻዮ ኢኻ ትገብር። ኣብቲ ዘይቅረብ ብርሃን ትነብር፣ ዝደለኻዮ ኢኻ ትገብር። የሱስ ጥራይ ኢኻ ሓያል፣ ሓያል ናይ ብሓቂ። ብሓባር የሱስ። የሱስ ጥራይ ኢኻ ሓያል፣ ሓያል ናይ ብሓቂ፣ ብሓቂ ሓያል፣ ሓያል፣ ሓያል ናይ ብሓቂ። ስለዚ ብሓባር ሓያል፣ ሓያል። ስልጣን ናትካዩ። ስልጣን መርሖ ሞት ሲኦል፣ መርሖ ሞት ሲኦል ኣብ ኢድካ እዩ፣ ኣብ ኢድካ እዩ። እስከ እንደገና ኣብ ሰማይ ምድሪ ስልጣን፣ ኣብ ሰማይ ምድሪ ስልጣን ናትካዩ፣ ስልጣን ናትካዩ፣ ስልጣን ናትካዩ። መርሖ ሞት ሲኦል፣ መርሖ ሞት ሲኦል ኣብ ኢድካ እዩ፣ ኣብ ኢድካ እዩ፣ ኣብ ኢድካ። እንተ ዓጺኻ፣ እንተ ዓጺኻ ዝኸፍት የለን፣ እንተ ከፊትካ፣ እንተ ዓጺኻ ወይ እንተ ዓጺኻ ዝኸፍት የለን፣ እንተ ከፊትካ። ስለዚ የሱስ በሉለይ። የሱስ ጥራይ ኢኻ ሓያል፣ ሓያል ናይ ብሓቂ፣ ብሓቂ። ብሓባር የሱስ፣ የሱስ ጥራይ ኢኻ ሓያል፣ ሓያል ናይ ብሓቂ። እስከ ብሽብሸባ ሓያል በልዎ። ሓያል ኢኻ፣ ሓያል። እስከ እንዳሸብሸብና ንእግዚኣብሔር ብሓባር። ሃሌሉያ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። እሰይ የሱስ። ሃሌሉያ፣ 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 ሃሌሉ-፣ እንደገና ሃሌሉያ፣ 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 ሃሌሉያ። ብኣቴ ከመስግነካ፣ ከፊትካለይ ደገ ጽድቅኻ፣ ብኣቴ ስምካ ክባርኽ። ሓድሽ ምስጋና ባፈይ ትንብ። ብኣቴ በልዎ፣ ብኣቴ ከመስግነካ፣ ከፊትካለይ ደገ ጽድቅኻ፣ ብኣቴ ስምካ ክባርኽ። ሓድሽ ምስጋና፣ ሓድሽ ምስጋና ባፈይ ትንብ። ምስጋና፣ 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 ምስ ኢየሱስ። ንዓኻ ኣምላኸይ፣ ንዓኻ፣ ንዓኻ የሱስ፣ ንዓኻ፣ ንዓኻ ኣምላኸይ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱስ። እንደገና ምስጋና፣ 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 ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱስ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱስ። እስከ ብኣቴ ከመስግን፣ ብኣቴ ከመስግነካ፣ ከፊትካለይ ደገ ጽድቅኻ፣ ብኣቴ ስምካ ክባርኽ። ሓድሽ ምስጋና፣ ሓድሽ ምስጋና ባፈይ። እንደገና ብኣቴ ከመስግን፣ ብኣቴ ከመስግነካ፣ ከፊትካለይ ደገ ጽድቅኻ፣ ብኣቴ ስምካ ክባርኽ። ሓድሽ ምስጋና ባፈይ ትንብ። ብሓባር ምስጋናይ፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱስ፣ ንዓኻ ኣምላኸይ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱስ፣ ንዓኻ፣ ንዓኻ ኣምላኸይ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱስ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱስ፣ ንዓኻ። ሃሌሉያ የሱስ። ሃሌሉያ። የሱስ ጎይታ እዩ። ሃሌሉያ። የሱስ ወዲ ኣምላኽ እዩ። ኣሜን። እቲ ነምልኾ ኣምላኽ ዓቢ ኣምላኽ እዩ። ኣሜን። ኣሜን። ኣሕዋተይ፣ ካብቲ ንሕና እንሓስቦ፣ ሃሌሉያ፣ ዕምብዛ ኣዕዚዙ ክገብር ዝከኣለሉ እግዚኣብሔር ይባረኽ። ሃሌሉያ። እግዚኣብሔር ሕርፍን ትርፍን ኣለዎ። ኣሜን። ብሓቂ እግዚኣብሔር ክመጽእ ከሎ ኣብ ህይወትካ፣ ኣሕዋተይ፣ ከምቲ ዝተለማመድካዮ ኣይኮነን ህልውና ኣምላኽ። እግዚኣብሔር ይባረኽ። ኩሉ ግዜ ንሱ ሓድሽ ኣምላኽ እዩ። ኩሉ ግዜ መገርም ኣምላኽ። እግዚኣብሔር ይባረኽ። ኦ፣ ሃሌሉያ የሱስ። እስከ ተመስገን ንበሎ ንእግዚኣብሔር። ሃሌሉያ። ኣብ ዕድሜና ነዚ መዓልቲ እዚ ወሲኹ እግዚኣብሔር ከምዚ ኢልና ብደሓን ብሰላም ከነምልኾ እዩ ኣሕዋተይ። ከምዚ ሃዲና ንስሙ ክንጽውዕ እግዚኣብሔር ይባረኽ። ደገ ምድሓኑ ዝኸፈተልና፣ ደገ ጽድቂ ዝኸፈተልና እግዚኣብሔር። ሃሌሉያ። እዚ እኳ ክውሕዶ። ሃሌሉያ። ከም መጠን ዕቤቱ ንሱ ክብሪ ይውሰድ። ኣሜን። ከም መጠን ሓይሉ ንሱ ክብሪ ይውሰድ። ሃሌሉያ የሱስ። ከም መጠን ዕቤትካ፣ ከም ብዝሒ ሓይልኻ። እስከ ህድእ ኢልና ክንዝምሮ ኢና። እግዚኣብሔር ይባረኽ። ክትውደስ ይግብኣካ። ከም መጠን ዕቤትካ፣ ከም ብዝሒ ሓይልኻ፣ ክትውደስ ክትምስገን ይግብኣካ። ክትምስገን ክትውደስ ይግብኣካ። ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ኣብ ሰማይ ምድሪ ስልጣን ናትካዩ፣ ስልጣን ናትካዩ፣ ስልጣን ናትካዩ። መርሖ ሞት ሲኦል ኣብ ኢድካ እዩ፣ ኣብ ኢድካ እዩ፣ ኣብ ኢድካ እዩ። እንተ ዓጺኻ ዝኸፍት የለን፣ እንተ ኸፊትካ ዝዓጹ የለን። እንተ ዓጺኻ ዝኸፍት የለን፣ እንተ ኸፊትካ ዝዓጹ የለን። ሓያል ኢኻ የሱስ፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ኢየሱስ። ሃሌሉያ። ኩሉ ክብሪ ንእግዚኣብሔር ይኹን። ሃሌሉያ። እግዚኣብሔር የዕዚዝ ይባርክ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ሓያል እዩ። ኣሜን። እግዚኣብሔር ሓያል እዩ። እግዚኣብሔር ዓቢ እዩ። እግዚኣብሔር እሙን እዩ። እግዚኣብሔር ሓያል ስለ ዝኾነ ኸዓ ንሕና ኸዓ ምስኡ ንሕይል። ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ንጸሊ። ሃሌሉያ። እግዚኣብሔር ኣምላኽ፣ ንስኻ ዓቢ ኣምላኽ ስለ ዝኾንካ ተመስገን። ንስኻ ሓያል ኣምላኽ ስለ ዝኾንካ ተመስገን። እቲ ጠሓሲ ይጥሕስ፣ እሳቶም ከኣ ምስኡ ይጥሕሱ ከም ተጻሕፈ፣ እግዚኣብሔር ቀቅድሜና እናወጻኻ እግዚኣብሔር ድንኩር ደበለ ሰጥ ስለ ተብሎ ዘለኻ ተመስገን። ንማዕጾ ኣስራዚ ሕሸምሸም ስለ ተብሎ ዘለኻ ተመስገን። ንስኻ ዓቢ ኣምላኽ ኢኻ። ንስኻ ብምሕረትካ ዓቢ ኣምላኽ ኢኻ እግዚኣብሔር። ሎሚ እውን ንእመን ኣለና እግዚኣብሔር፣ ንስኻ ዓቢ ኢኻ ንብል ኣለና። ኣብ ህይወትና ንስኻ ዓቢ ኢኻ። ኣብ ጎደናና ንስኻ ዓቢ ኢኻ። ኣብ ምእታውና ንስኻ ዓቢ ኢኻ። ኣብ ምውጻእና ንስኻ ዓቢ ኢኻ። እግዚኣብሔር ዓቢ ኣምላኽ ኢኻ። ህይወትና ንስኻ በይንኻ ግዝኣዮ። እግዚኣብሔር ኣቦየ፣ በዚ ሰዓት እዚ እውን ከምዚ ኢልና ከነምልኽ ንስምካ ክንጽውዕ ካባኻ ስለ ዝኾነልና ተመስገን። እግዚኣብሔር ኣቦ፣ ሕጂ ኸኣ ስለ መባእን ዕሽርን ንጽሊ ኣለና። እግዚኣብሔር ኣምላኽ፣ ከምቲ ዝሃብካና መጠን እግዚኣብሔር ብፍታው ልብና ናባኻ ነምጽኦ ኣለና እሞ፣ ከምቲ ቃልካ ዝብሎ ኸኣ ኣዚኻ ስለ ትባርኸና ነመስግነካ ኣለና። ክብሪ ንህበካ ኣለና። ስለዚ እውን ተሪፉ ደሎ ናይ ቃል ግዜናን ኩሉ ኣገልግሎትና ንስኻ ተረከቦ። ሽም የሱስ ኣሜን። ሰላም፣ ከመይ ትሓድሩ? ነፍሲ ወከፍኩም እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። እግዚኣብሔር ይባርኩም። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ይባረኽ። መዘምራን እግዚኣብሔር ኣዕዚዙ ይባርኩም። እስከ እግዚኣብሔር ይባርኩም ንበሎም። ናይ በረኸት ቃል እግዚኣብሔር ይመስገን። ናይ በረኸት ቃል ኣብ ልዕሊኦም ንኣውጅ። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ኣዕዚዙ ይባርኩም። ጎይታ ይባርኩም። ነፍሲ ወከፍኩም ቅዱሳን እንኳዕ ብሰላም ብደሓን መጻኹም። ገጽ ኣሕዋትካ ካብ ምርኣይ ዝዓቢ ጸጋ የለን። ኣብ ቤት እግዚኣብሔር ምርካብ ከኣ በረኸት እዩ። ኣሜን ዶ? ኣብ ቤትካ ዝነብሩ እንታይ እዮም? ክብሪ ንኣምላኽ ይኹን። ስለዚ ኩሉ ግዜ ድማ እንታይ ይገብሩኻ? ይውድሱኻ። እግዚኣብሔር ይባረኽ። ስለዚ እቲ ዝዓበየ ልማድና፣ ዝበለጸ ልማድና ኣብ ቤት እግዚኣብሔር ግዜ ከነሕልፍ ኮለና፣ ምስ ኣሕዋት ክንርከብ ኮለና ጸጋን በረኸትን እዩ። እግዚኣብሔር ይባረኽ። ንኣምላኽ ድማ ስብሓት ይኹኖ። ስለዚ እግዚኣብሔር ባርኩም፣ ነፍሲ ወከፍኩም ዋጋ ከፊልኩም ናብ ቤት እግዚኣብሔር ድመጻኹም እግዚኣብሔር ጸግኡ የብዝሓልኩም። ሃሌሉያ። ስለዚ ናብ ቃል ኣምላኽ ክንሓልፍ ኢና። ሎማዓንቲ ብቃል ኣምላኽ ዘገልግለና ፓስተር እዩ። እግዚኣብሔር ይመስገን። ዌልካም ንበሎ። ድሕሪኡ ድማ እቲ ቅዱስ ስርዓት ክህልወና እዩ። ደሙን ስግኡን ድማ ድሕሪኡ ክንወስድ ኢና። እግዚኣብሔር ይመስገን። ጎይታ ባርኩም። ከመይ ኣርፊድኩም? ከመይ ቀኒኹም? እንኳዕ ከኣ ብደሓን መጻእኩም። ሎሚ ብርክት ኢልና ኣለና፣ እግዚኣብሔር ይመስገን። መንግስቲ እውን ብነጻነት ኣምልኹ ኢሉና እዩ። ስለዚ ሕጊ ንጥሕስን ኢና፣ ናብ ቤት ኣምላኽ መጺእና ንእግዚኣብሔር ብሓባር ኮይንና ተማዊቕና እንተምለኽናዮ ማለት እዩ። ስለዚ ንዝተረፉ ቅዱሳን ኣሕዋት ኣሓት ከኣ ከነተባብዖም ይግብኣና። ኣብ ቤት ኣምላኽ ምጽንናዕ ኣሎ፣ በረኸት ኣሎ፣ ሓይሊ ኣሎ፣ ብዓብዩ ከኣ እግዚኣብሔር ኣሎ። ክብሪ ንስሙ ይኹን። ገጽ ኣሕዋት ብምርኣይ እውን ምጽንናዕ ኣሎ። እግዚኣብሔር ዝተመስገነ ይኹን። ኣምላኽ ዝተመስገነ ይኹን። ዝሓለፈ ዝጀመርናዮ ኣርእስቲ ኣለና። እታ መእተዊት ቃል ከንብብ እሞ ቀጥታ ናብ ትምህርቲ ክንሰግር ኢና። ኤፌሶን 4 11 ክሳብ 13 ዘሎ ጥራይ ከነንብብ ኢና። ከምዚ ይብል፣ ኤፌሶን 4 ካብ 11 ክሳብ 13፣ ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያንን ገሊኦም እውን ጓሰቱን መምሃራንን ክኾኑ ሃበ ይብል። እግዚኣብሔር ይመስገን። ሃበ። ክብሪ ንስሙ ይኹን። እስኪ ክንጽሊ ኢና። እግዚኣብሔር ይመስገን። ንጸሊ እስኪ። ሎሚ ኸኣ እግዚኣብሔር ብቓሉ ክዛረበና። እግዚኣብሔር ኩሉ ሳዕ ንህዝቡ ይዛረብ እዩ። ክብሪ ንስሙ ይኹን። ኣቦና እንድዩ ድምፂ ከስምዓና፣ ከለብመና፣ ክመኽረና። ሎሚ ኸኣ እስኪ ካብ መንፈስ ቅዱስ ንጸበ። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ። እግዚኣብሔር ዝኣምላኹ ህዝቢ ሲ ብፁዕ እዩ። እግዚኣብሔር ዝኣምላኹ ህዝቢ ዘይደክም፣ ዘይሕለል፣ ዘይሓልፍ፣ ኣብ ሰማይን ኣብ ምድርን ኩሉ ስልጣን ናቱ ዝኾነ፣ ህያው ኮይኑ ዝነብር፣ ዝሕብኦን ዝኽወሎን ዘይብሉ፣ ኩሉ ዝርኢ፣ ኩሉ ዝፈልጥ፣ ናይ ትማሊ ፈልጥ፣ ናይ ሎሚ ፈልጥ፣ ናይ ጽባሕና ፈልጥ፣ ከኣል ኩሉ ዝኾነ፣ ገለ ከም ጨንቆይቲ ሰብ ዘየገልግሎ ዓብዪ ኣምላኽ። ሰብ እኳ ዓቕሙ ድሩት እንተኾነ፣ ሰብ እኳ ምስትውዓሉ ምርድኡ ውሱን እንተኾነ፣ እግዚኣብሔር እቲ ኣምላኽና ግን ኣይምርመርን እዩ። ኣይምርመርን፣ ብኣሰር ኣሰር ኣይብጻሕን እዩ። ልዑል እዩ። ሃሌሉያ። በንጻሩ ኸኣ ካብ ነፍሲ ወከፍና ዘይረሓቐ ክነሱ ይብል። ቀረባና። ሃሌሉያ። እዚ መዘናን መዳርግትን ዘይብሉ እግዚኣብሔር ንሱ ኣምላኽና፣ ንሱ ጓሳ ነፍሳትና እዩ። ንሱ ኣላይና ናባይና እዩ። ኣብ ልሙዕ ሸኻ የውዕለኒ ኢሉ፣ ናብ ዝዓርፈሉ ማይ ይመርሓኒ፣ ንሱ ንነፍሰይ የህድኣ ኢሉ። ከምዚ ዝበለ ጓሳ፣ ከምዚ ዝበለ ኣቦ፣ ከምዚ ዝበለ ኣምላኽ እዩ ዘለና። ሃሌሉያ። ብዕጫና ክንሕጎስ ይግብኣና። ከምዚ ዝበለ ኣቦን ኣምላኽን፣ ከምዚ ዝበለ መድሓንን ተበጃውን ስለ ዘለና ባህ ክብለና ይግባእ። ባህ ክብለና በቲ ዝኾነልና፣ እቲ ዝኾነልና ይዓቢ። እቲ ጎዲልና ንብሎ፣ እቲ እምሮና ዝሕዝ፣ እቲ ልብና ዘኽብድ፣ እሱ ኣዝዩ ደቂቕ እዩ፣ መቕሽሽ እዩ። እቲ ዝኸበረ ግን ውሉድ ኣምላኽ ምዃን እዩ። እሱ ኸዓ ረኺብናዮ ኣለና። ረኣዩ፣ ውሉድ ኣምላኽ ክንበሃል ኣቦ ከመይ ዝበለ ፍቕሪ ሃበና። ከምኡ ኢና ኸዓ ክንከውን ኣይኮነን፣ ኢና ውዱእ ነገር እዩ። ውሉድ ኣምላኽ መዳርግቲ የብሉን ነዚ መሰል እዚ። ውሉዱ ካብ ኮንና ኸዓ ወረስቲ ኢና ይብል። ወረስቲ ናይ እግዚኣብሔር መንግስቲ፣ እግዚኣብሔር ንቅዱሳኑ ዘዳለዎ ርስቲ ወረስቲ ኢና። እስኪ በዛ ሰዓት እዚኣ ካብዚ ዓብዪ ኣምላኽ ገለ ሰናይ ነገር ንጸበ። ምናልባት ኣነ ዘዳለኽዎ ትምህርቲ ክኸውን ይኽእል፣ መንፈስ ቅዱስ ግን ነፍሲ ወከፍና ዝዛረበሉን ዝትርጉመሉን ከኣ ካልእ ክኸውን ይኽእል እዩ። ስለዚ እታ ንመንፈስ ቅዱስ ተስፋ ጌራ፣ እታ ንእግዚኣብሔር ተስፋ ጌራ ዝመጸት ነፍሲ ከም ዝመጸቶ ኣይትምለስን እያ። ሃሌሉያ፣ ሃሌሉያ። እግዚኣብሔር ኣቦናን ኣምላኽናን ንእመን ኣለና። ብኣኻ ንነብር፣ ብኣኻ ንወሳወስ፣ ብኣኻ ኸዓ ብህይወት ተዓቒርና። ናይዛ መዓልቲ ሰባት ጌርካና ኣለኻ እሞ፣ ስለቲ ባና ዝጸንዐ ሕያውነትካ ነመስግነካ ኣለና። ብርግጽ እግዚኣብሔር ንዓና ዝበቐቕካዮ፣ ንዓና ዘይገበርካዮ፣ ካባና ዘጉደልካዮ ምንም ነገር የለን። ርእስኻ ሂብካና ኢኻ፣ ወድኻ ሂብካና ኢኻ እሞ፣ ስለዚ ክቡር ህያብ እዚ ነመስግነካ ኣለና። እግዚኣብሔር ብኸምኡ ወረስቲ መንግስትኻ ክንከውን፣ ክርስቶስ የሱስ ብዝኸፈሎ ዋጋ፣ ብኸምኡ ምንጻህ፣ ብኸምኡ ምቕዳስ፣ ብኸምኡ ኸዓ ናይታ ዘለዓለማዊት መንግስቲ ዜጋ ክንከውን ካባኻ ስለ ዝኾነልና እግዚኣብሔር ነመስግነካ ኣለና። ኣብ ቅድሚ ዓይንኻ ክቡራት ስለ ዝኾንና፣ ኣብ ጸጽባሕ ንስኻ ስለ ትጥንቀቐልና፣ ብዝርዳኣናን ብዘይርዳኣናን መገዲ ናብ ልሙዕ ሸኻ ስለ ትመርሓና፣ እግዚኣብሔር ሓሳብካ ንነፍሲ ወከፍና፣ ሓሳብካ ንማሕበርካ፣ ሓሳብ ደሓን መፈጸምታን ተስፋን ዘለዎ ስለ ዝኾነ ክብሪ ንህበካ ኣለና። በዛ ንግሆ እዚኣ ኸዓ እግዚኣብሔር ኣምላኽ ንዓኻ ኸነምልኸካ ዕድል ስለ ዝሃብካና፣ ስለቶም በምልኾ ዝመርሑና ባሮትካ እውን ነመስግነካ ኣለና። ንዓኻ ምምላኽ ዕድልና ስለ ዝኾነ፣ ጊደና ስለ ዝኾነ፣ ብጽሒትና ስለ ዝኾነ፣ ናይ ኣምልኾ መንፈስ ኣብ መንጎና ስለ ዝለቐቕካ ነመስግነካ ኣለና እግዚኣብሔር። ሕጂ ኸዓ ብቓልካ ተዛረበና፣ ብቓልካ ኣለብመና። ቃልካ ሓቂ እዩ፣ ንስኻ ኸዓ እሙን ኢኻ። ንቓልካ ኣብ ልብና ሕተሞ፣ ክንሕልዎን ክንዓቕሮን ከኣ ንስኻ ደግፈና። እዚ ክኸውን ዘይደሊ ጸላኢ ብጎይታ ብኢየሱስ ስም ንቃወም ኣለና። ብክርስቶስ ኢየሱስ ስም ንቃወም ኣለና። እዚ ጉባኤ እዚ ናትካ ጉባኤ እዩ። ብሓዊ መንፈስካ ቀጸሮ። ክብርኻ ኣብዚ ጉባኤ እዚ ይገለጽ። ንቓልካ ኣኽብሮ። ስለ ዝሰማዕካና ተመስገን። ብኢየሱስ ስም ኣሜን። ሃሌሉያ። እግዚኣብሔር ዝተመስገነ ይኹን። ሃዋርያት ሓቂ ከመይ ዝበሉ እዮም? ወይ እውን ሃዋርያት ሓቂ መለለይኦም እንታይ እዩ ዝብል ዝሓለፈ ከም መእተዊ ርኢና፣ ትርጉሙ ሃዋርያ ማለት እንታይ ማለት እዩ ኢልና? ልኡኽ እዩ ኢልና። ልኡኽ ከዓ እንታይ ኣለዎ? መልእኽቲ ኣለዎ። እግዚኣብሔር ይመስገን። እቲ ለኣኽሲ መልእኽቲ ከይሃበ ይሰደካን እዩ። ብሩኽ እንዲ እግዚኣብሔር። ነቲ መልእኽቲ ተብጽሓሉ ከዓ ጸጋን ሓይልን ከዓ ህበካ። ብርእሱ ብመንፈሱ ዝግልገል ኣምላኽ እዩ። ክብሪ ንስሙ ይኹን። ስለዚ ብዙሕ ናብቲ ዝሓለፈ ዝርዝር ኣይምለስን። ብዝኾነ ግን መፈለጥታ ሃዋርያ ሓቂ ወይ እውን መለለዪ ሃዋርያ ሓቂ እንታይ እዩ ዝብል ግን ክልተ ሓሳባት ጥራይ ርኢና ነርና። መጀመርያ ሰባኽን መሃርን እቲ ቃል እዩ ኢልና። ስለዚ ሃዋርያ እየ ዝብል ንቃል ዘየቐድም፣ ንወንጌል ዘየቐድም፣ ምምሃር ዘየቐድም እንተኾይኑ ኣብ ሕቶ ምልክት ኢኻ ተእትዎ ማለት እዩ። ስለዚ እቲ ሃዋርያ ሓቂ እንታይ እዩ ዝገብር እንተልና፣ ልክዕ ከም ጎይታ ኢየሱስ፣ ጎይታ ኢየሱስ ይምህርን ይሰብኽን የሕውን ነበረ ብለና። ከምዚ መስሩዕ ሓልዩ ዝኸይድ። እዞም ሃዋርያት ሓቂ ኸዓ ንወንጌል ዝቐድሙ፣ ንቃል እግዚኣብሔር ዝቐድሙ፣ እቲ ካልእ ነቲ ቃል ከጽንዕ እዩ ዝመጽእ። ቀንዲ ይኮነን፣ ቀንዲ ቃሉ እዩ፣ ቀንዲ ወንጌል እዩ። ሃዋርያ ጳውሎስ እንታይ ኢሉ? ነዚ ነገር እዚ ኣነ ኣዋጅን ሃዋርያን ሓቂ እብል ኣለኹ፣ ኣይሕሱን እየ። ብእምነት ብሓቅን መምህር ኣህዛብ ንምዃን ተሸምኩ። መምህር ክኸውን ከም ዝተሸመ ይዛረብ። ኣብ ካልእ እውን እንታይ ይብል? ከምቲ ንኣይ ሕድሪ እተዋህበ ወንጌል ይብል። ሕድሪ እተዋህበ ንሃዋርያ ጳውሎስ እንታይ እዩ እንተልና? ወንጌል። እቲ ዘይምርመር ሃብቲ ክርስቶስ ነህዛብ ክሰብኽ እዚ ጸጋ ዝተዋህበኒ እናበለ ኸዓ ይዛረብ። ስለዚ መፈለጥታ ሓደ ሃዋርያ ወንጌል ዝሰብኽ እዩ፣ ዝምህር እዩ ማለት እዩ። እቲ ቃል ሓቂ ዝነግር እዩ። ስለዚ ሃዋርያ ጳውሎስ ንሰባት ከመይ ክርእይዎ ደልዩ? ንዓና ሰባትሲ ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸሩና። ካልእ ኣይኮነን። እንታይ ደኣ? ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸሩና። በቲ ኣገልገልቲ፣ በቲ ኸዓ መገብቲ ምስጢር ኣምላኽ። ተዛሪብና ነርና፣ ዝሓለፈ ተዛሪበ ነይረ። ኣብ መድረኽ ነቲ ቃል ሒዞም ክዛረቡ ከለዉ፣ ክምህሩ ከለዉ ብስልጣን ይምህሩ። ልክዕ ጎይታና ኢየሱስ ክርስቶስ እውን እቲ ዘረብኡ፣ እቲ ስልጣን ከምቶም ፈሪሳውያን፣ ከምቶም መማህራን ኣይነበረን፣ ብስልጣን ነበረ ይብለና። ክነብር ከሎኸ ሲምፕሊሲቲ፣ በቃ ልክዕ ከም ተራ ሰብ ኮይኑ ኸዓ ይነብር ነይሩ ጎይታ ኢየሱስ። ምስ ለማኒ ዝዛረብ፣ ለማኒ ዝለመኖ ነገር ይምልሽ ኣኽቢሩ። ቆልዑ እንተመፁ፣ ቆልዑ ኸዓ፣ ቆልዑ ህፃናት ናባይ ይምፁ ኣይትኸልክልዎም እብል። ኣመንዝራ እንተመፀቶ ሰብ ምዃና እዩ፣ ምንዝርና ኣይኮነን ዝረኣዮ ንዕኡ። ስለዚ ምስኣ ኸዓ እቶም ደቀ መዛሙርቱ በቲ ባህሊ ተጸልዮም ከመይ ገይሩ ክሳዕ ዝብሉ ምስ ኣመንዝራ ክዛረብ ከሎ፣ ግዜ ወሲዱ ከዕልል ከሎ፣ ስለዚ ናብርኡ ልክዕ ከም ተራ ሰብ ይነብር። ክምህር ከሎ ግን ብስልጣን፣ ነቲ ቃል ክነግር ከሎ ግን ብስልጣን። በዓል ሃዋርያ ጳውሎስ እውን ልክዕ ከምኡ እዮም። እግዚኣብሔር ዝተመስገነ ይኹን። እቲ ቃል ዋና ስለ ዘለዎ፣ ምስ ናትካ ድኻም ዝተሓሓዝ ኣይኮነን። ነቲ ቃል ዘጽንዖ፣ ንኽጸንዕ እውን ዝተግሃሉ ኣምላኽ ኣሎ። እግዚኣብሔር ዝተመስገነ ይኹን። ንሃዋርያ ጳውሎስ ክዛረቦ ከሎ ኣፍካ ክፈት ጥራይ እዩ ኢልዎ። ኣፍካ ክፈት። ኣብ ግብሪ ሃዋርያት ክንርኢ ከለና ኣፉ ከፈተ እሞ በለ ኸዓ ይብል። እቲ ዝብል መንፈስ ቅዱስ እዩ። ክብሪ ንስሙ ይኹን። ስለዚ ምምሃር ኢልና ኣለና። እታ ካልኣይቲ ኸዓ እንታይ እያ እንተኢልና፣ ክርስቶስ ብግሊ ዝተራኸቦ። መለለይ ሓቀኛ ሃዋርያ ክርስቶስ ብግሊ ዝተራኸቦ ወይ ዝተገልጸሉ። ሕጂ ሰብ ዝነገረካ ዘይኮነስ፣ ጎይታ ባዕሉ ንኣኻ ዝነገረካ፣ እሱ እዩ ዘይርሳዕ፣ እሱ እዩ ዘኺደካ፣ እሱ እዩ ፈተና ዘስግረካ፣ እሱ እዩ ሓይሊ ዝኾነካ። ሃዋርያ ልኡኽ እዩ እንተልና፣ ለኣኽ ኣለዎ። ብሰብ ኣቢሉ ይልእከካኒ። ብቐጥታ ንዓኻ ውሉድ እንዲኻ፣ ደልዩካ እንድዩ። ካብ ካልኦት ስለ ዝሓሽካ ኣይኮነን፣ ዝነኣስካ ክትከውን ትኽእል ኢኻ። ሃዋርያ ጳውሎስ ብዛዕባ ርእሱ ክዛረብ ከሎ፣ ካብ ኩላቶም ዝንእስ ንዓይ ንቁላዕ ንዝመስል ኢሉ። ቁላዕ ንዝመስል ንዓይ ተራእየኒ። ካብ ኩላቶም ንላዕሊ ደኸምኩ፣ ግን ኣነ ኣይኮንኩን፣ እቲ ንዓይ እተዋህበ ጸጋ እዩ ኢሉ። እግዚኣብሔር ዝተመስገነ ይኹን። ስለዚ ከምዚ ብቁመት ይኹን፣ ብዘርኢ ይኹን፣ ብሕብሪ ይኹን ዝመዝን ጎይታ ኣይኮነን። ናቱ መዐቀኒ ኣለዎ። እቲ ዘሐጉሰካ ኸኣ እዚ እዩ። ከም ሰብ ኣይኮነን። ናይ ሰብ ሚዛንን መለክዕን የብሉን። ንሱ ኣምላኽ እዩ። እግዚኣብሔር ዝተመስገነ ይኹን። ፓስተር ይስሐቅ ሓይለ ኣብ ካብቲ ኣብታ መጽሓፉ ብዛዕባ ጳውሎስ ክዛረብ ከሎሲ፣ ትጋላልጹስ ኣስሒቑኒ፣ ትብኡ ዘሎ ኣብ ታሪኽ ቤተ ክርስቲያን ረኺቡ ዘስፈሮ እንድዩ። ጳውሎስ፣ እቲ ትርኢቱ ቁመቱ ብጣዕሚ ሓጺር ከም ዝነበረ፣ ኣፍንጭኡ ብጣዕሚ ተሪር ከም ዝነበረ፣ እቲ እጋሩ ኸኣ እታ ቃል ንቓላ እንተበልኩዋ ኣይተሓዙለይ፣ ከምዚ ጸርፊ እያ ትመስል፣ ጨጋዕ ነበረ እያ ትብል። ንኸምዚ ዓይነት ሰብ፣ ብትርኢቱ ድኹም ንዝኾነ ሰብ፣ ጎይታ ሓርየካ ኣለኹ ኢልዎ። ኣብ ቅድሚ ህዛብ ደው ክትብል፣ ኣብ ቅድሚ ነገስታት ደው ክትብል፣ ኣብ ቅድሚ እስራኤላውያን ደው ክትብል ሓርየካ። መን ኣብ መንጎ ኣትዩ ይግብኦን እዩ ይብል? ብሰብ ደኣ ምተረፈ። ስለዚ ክብሪ ንስሙ። ጎይታ ዝተገልጸሉ ንሃዋርያ ጳውሎስ ምስቲ ኩሉ ዝሓለፎ መከራ ደው ዘበሎ ንጎይታ ስለ ዝረኣየ እዩ። ኣይ ሃዋርያ እንድየ፣ ንጎይታስ ኣይረኣኽዎ እንድየ፣ ናተይ ሃዋርያነት ካብ ሰብ ወይ ብሰብ ኣይኮነን ኢሉ። ካብ ሰብ ወይ ብሰብ ኣይኮነን። ስለዚ ሰባት፣ ሃዋርያት፣ ነቢያት ዝተዛረቡና ነገር ደሎ ንዕቆሮ፣ ሒዝናዮ ንጽናሕ። ጎይታ ኸኣ ባዕሉ ክዛረበና እዩ። ጎይታ ኸኣ ባዕሉ ክልእከና እዩ። ኩሉ ንንጸጎ ማለት ኣይኮንኩን። ስለዚ እቲ ሃዋርያ ዝበሃል ንሱ ንጎይታ ዝረኣየ ኢልና። እግዚኣብሔር ዝተመስገነ ይኹን። ሳልሰይቲ ትንክፍ ኣቢለያ ነይረ፣ በብክልተ ወይ ብጉጅለ ክዓዪ ዝደሊ፣ ብውልቂ ኮይኑ ክዓዪ ዘይደሊ። እዚ ኸኣ ሳልሳይ መለለዪ እዩ። ሳልሳይ መለለዪ ሓቀኛ ሃዋርያ እዩ። ጎይታና ኢየሱስ ክርስቶስ ነቶም 12 ክልእኮም ከሎ፣ ማርቆስ 6:7፣ ከምዚ ኢሉ፣ ማርቆስ 6:7፣ ነቶም 12 ድማ ጸውዖም፣ በብክልተ እውን ክልእኮም ጀመረ፣ ኣብ ርኹሳት መናፍስቲ ኸኣ ስልጣን ሃቦም። ስለዚ ክልእኮም ከሎ እቲ ጸዋዒ ረኣዩ። ጎይታ፣ እቲ ናይ ምእማንና ሃዋርያ ክልእኮም ከሎ በብክልተ ገይሩ ክልእኮም ከሎ ንርኢ። ኣብ ሉቃስ 10 ፍቕዲ 1፣ ኣብ ሉቃስ 10 ፍቕዲ 1፣ ድሕሪ እዚ ጎይታ ድማ ካልኦት 70 ሰርዐ። በብክልተ ገይሩ ኸኣ ናብቲ ንሱ ዝኸዶ ዘበለ ከተማን ስፍራን ቀቅድሚኡ ለኣኾም። ስለዚ እቲ ሽመት ዝሃበ ጎይታ ኢየሱስ፣ እዚ ናይ ሃዋርያነት ሽመት መዓርጉ፣ ክብረቱ ጽምዲ ኮይንካ ክትዓዪ ከለኻ እዩ። ብሓባር ኮይንካ ክትዓዪ ከለኻ እዩ። ተደጋጊፍካ ክትዓዪ ከለኻ እዩ። ሓደ ሓደ ግዜ ኣነ እኮ ቅቡእ እየ፣ ኣነ እኮ ከምዚ እየ ኢልካ ንርእስኻ መዚዝካ መዚዝካ ተውፅኣ እሞ ካልኦት ደቂቖም ይረኣዩኻ። ስለዚ ኣይምጥኑኻን። በቃ ኣብ ጥቓኻ ተቕርቦም ከምዚ ንኻልእ ጉዳይ ጥራይ እዩ። ካልኦት እዮም ዘጣቕዑልካ፣ ዝዕጅቡኻ ዓይነት። ቃል ኣምላኽ ግን ከምኡ ይብለናን። ከገልግሉ ከለዉ በብኽልተ ወይ ብጉጅለ የገልግሉ ከም ዝነበሩ። ብኣካል ከሎ ጎይታና ኢየሱስ ክርስቶስ ከምዚ ገይሩ ሰሪዕዎ፣ ምስ ተንስአ እውን፣ ኣብ ግብሪ ሃዋርያት 13 ካብ 1 ክሳብ 2 እንተርኢና፣ ኣብታ ኣብ ኣንጾኪያ ዝነበረት ማሕበር ከዓ ነቢያትን መምህራንን ነበሩ ይብል። በርናባስን ኔገር እተባህለ ስምዖንን ሉክዮስ በዓል ቀሬነን እቲ ምስ ሄሮድስ በዓል ርባዕ ሽመት ዝዓበየ ማናይንን ሳውልን። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ከዓ መንፈስ ቅዱስ በርናባስን ሳውልን ነቲ ዝጸዋዕክዎም ዕዮ ፍለዩለይ። ስለዚ ኣገልግሎት ኣብ ኣህዛብ፣ ሃዋርያዊ ኣገልግሎት ኣብ ኣህዛብ ክጅምር ከሎ እውን ጽምዲ ገይሩ ክልእኮም ከሎ ንርኢ። ነቲ ዝጸዋዕክዎም ኣቐዲሙ ንኦም ነጊርዎም ኣሎ፣ ኣቐዲሙ ንኦም ጸዊዕዎም ኣሎ። ስለዚ ነታ ማሕበር ከዓ ከፍልጣ ከሎ ኢና ኣብዚ ክፍሊ እዚ ንርኢ። ነታ ማሕበር ትጽልን ትጸውምን ስለ ዝነበረት ድምፂ ኣምላኽ ከዓ ትሰምዕ እያ እታ ማሕበር። ስለዚ ፍለዩለይ ንኽልቲኦም ካብታ እዋን እቲኣ ከዓ ኢዶም ኣንቢሮም ጸልዮምሎም ብሓንሳእ ኮይኖም ከዓ የገልግሉ ነበሩ። ሓደ እዋን እኳ ብምኽንያት ማርቆስ ምፍልላይ እንተመጸ፣ በርናባስን ኣብ ግዝያዊ ዝኾነ ምፍልላይ እኳ እንተመጸ፣ ግን በበይኖም ኣይከዱን። እቲ ሓደ ሓደ ሒዙ፣ እቲ ሓደ ከዓ ካልእ ሒዙ ማለት እዩ። ብኽልተ ኮይኖም እዮም ቀጺሎሞ። ስለዚ እዚ ነገር እዚ ከነስምረሉ ይግባአና። ሃዋርያ ድዩ እዚ ሰብ እዚ? ከመይ እዩ ካይድኡ? ምስ መን እዩ ዘገልግል ዝብል ነገር ክንርኢ ጽቡቕ እዩ። ኣብ ታሪኽ ቤተ ክርስቲያን መብዝሕትኡ ውድቀት ናይ ሃዋርያት ዝገጠመ ወይ እውን ውድቀት ናይ ዓበይቲ ሰባት፣ ናይ ዓበይቲ ናይ ኣምላኽ ሰባት ዝገጠመ በይኖም ብምግልጋሎም እዩ። በይኖም ብምግልጋሎም ቃልዕ ኮይኖም ንብዙሕ ጌጋታት ማለት እዩ። ኣብ ጎኖም ብፍልጠት መጽሓፍ ቅዱስ ዝበሰሉ ሰባት ከቕርቡ ይደልዩን። መንፈስ ቅዱስ ዝበለኒ እየ ዝገብር፣ እቲ ቅብኣት ብዝመርሓኒ እየ ዝኸይድ ዝብል ፍኑው ዝኾነ ነገር ብምስዓቦም፣ ምናልባት እዛ ጋድስ ጀነራልስ ትብል መጽሓፍ እንተሪኢኹማ፣ ወይ እውን ናይ ኣምላኽ ጀነራላት ገሊኦም ንምንታይ ተዓዊቶም፣ ገሊኦም ከ ንምንታይ ወዲቖም ወይ ተሰናኺሎም ዝብል ብጣዕሚ ዘገርም ምስክርነት ኣለዉ ኣብቲ መጽሓፍ። እቶም ዝወደቑ ክመኽርዎም ዝኽእሉ ብሱላት ዝኾኑ ሰባት ኣብ ጎኖም ከጸግዑ ስለ ዘይደለዩ፣ ብዘይ ልጓም ክኸዱ ስለ ዝደለዩ። ክትጋገ ከለኻ ጌጋኻ ኣደባባይ ከይወፀ ከሎ ክእርመካ ክእል እዩ። ሓንሳእ ኣደባባይ እንተወፂኡ ግን፣ ሓንሳእ ኣደባባይ ተወፂኡ ግን ምልክትካ ኮይኑ እዩ ዝተርፍ። እግዚኣብሔር ምሕረት ክገብረልካ ክእል እዩ። እግዚኣብሔር ይቕረ ክብለካ ክእል እዩ። ሰባት ግን ነቲ ዝረኣይዎ ነገር ይቕረ ዋላ እውን እንተበሉ፣ ይቕረ እንተበሉ ኣብ ኣእምሮኦም ግን ኩሉ ሰዓት ኣሎ። እዚ ከምዚ ዝገበረ ከልካሊ ነገር ይኸውን ማለት እዩ። ዓፃዊ ነገር ይኸውን። ሓደ ኣቦ ነይሮም እሲ ሓጢኣት ኣይትግበሩ ኢሎም። ሓጢኣት ፈጺምኩም ኣይትግበሩ። እንተገበርኩም ግን፣ ምናልባት ተገበርኩም ግን በይንኹም ኮይንኩም ግበሩ ኣይበሃልን እንድዩ። ግን እንታይ እዩ ኣብ ቅድሚ ሰብ ዝግለጽ ነገር እሲ ንኻልኦት እውን ግዳይ ይገብር፣ ንኻልኦት እውን ዕንቅፋት ይኸውን፣ ንኻልኦት እውን ከተባብዕ ይኽእል። ብኻልእ ኣዘራርባ ንዓኻ እውን ተቐባልነት የስእነካ ማለት እዩ። ተቐባልነት የስእነካ። ሰብ ብዝኾነ መዐቀኒ ሓጢኣት ክገብር ፍቓድ ኣምላኽ ኣይኮነን። ፍቓድ ኣይወሃብን እዩ ንሓጢኣት። ግን እቲ በሃህላ እየ ኣብዚ ክኣልዕሎ ደልየ ማለት እዩ። ስለዚ በይንኻ ከተገልግል ጽቡቕ ኣይኮነን እሞ፣ እቶም ሃዋርያት ሓቂ በይኖም ኣየገልግሉን። ኣብዚ ዘመን እዚ እውን ልብና፣ ማሕበርና፣ ጎይታ ንዝህበና ሃዋርያት ክፉት እዩ። ንሰማማዕ ዲና? እወ፣ እግዚኣብሔር ይመስገን። ሃዋርያት ይተንስኡ፣ በቃ ይተንስኡ፣ ይሃበና። ንምህናጽ ማሕበር እዩ እኮ እቲ ዕላማ። ናብ ምልኣት ክርስቶስ ኣብ ምዕባይ ዝድግፉና እዩ እኮ። ተዓጢቖም እዮም፣ ሓይሊ ካብ ክርስቶስ ረኺቦም እዮም እኮ ዝትንስኡ። ስለዚ ሃዋርያ ሓቂ ጎይታ ይሃበና። እግዚኣብሔር ይመስገን። እወ፣ እግዚኣብሔር ከኣ ክገብሮ እዩ ግዜኡ። ክብሪ ንስሙ ይኹን። እቲ ንማሕበሩ ሃበ ዝበሎ ኣብ ግዜኡ ክገልጾ እዩ። ክብሪ ንስሙ ይኹን። ስለዚ ልብና ከነስፍሕ፣ በቲ ሓደ ተጠራጠርቲ ጥራይ ይትረፈና ዝዓይነቱ ክኸውን የብሉን። በቲ ሓደ ኸኣ ሃዋርያ ክበሃል ከሎ፣ ነቢይ ክበሃል ከሎ፣ ልዕሊ እግዚኣብሔር ቆጺርካ ካብኡ ከም ትቕበል ጥራይ ተጸቢኻ ምህንጣይ፣ ምህንዳድ፣ ካብ ዓዲ ናብ ዓዲ ምኻድ፣ እዚ ኸኣ ካባና የርሕቆ። ኣዋ፣ ቃል ኣምላኽሲ እቲ ኣብ እግዚኣብሔር ዝውከል፣ ትጽቢቱ ኸኣ እግዚኣብሔር ዝገብር ብፁዕ እዩ ኢሉ። ብፁዕ እዩ። በቃ ኣብ ገምገም ወሓዚ ከም እተተኸለት ኦም እዩ ንሱ ኢሉ። በቃ ድርቂ ምጻእ፣ ጸገም ምጻእ፣ ስደት ምጻእ፣ ኩሉ ሳዕ ምስ ለምለመ ምስ ፈረየ እዩ። ኣብ ሰባት ዝውከል ልቡ ካብ እግዚኣብሔር ዝመልስ ግን ንሱ ከቢድ እዩ። ስለዚ ኩሉ ሳዕ ምንጪ ሰናይ ነገር እግዚኣብሔር ምዃኑ ኣይንዘንግዕ። እግዚኣብሔር ክዝክረካ ከሎ እዩ ሃዋርያ እውን ዘገልግለካ፣ ዋላ ነብይ እውን ዝዛረበካ። ኣምላኽ ክዝክረካ ከሎ። ስለዚ ነቲ ሰብ ዘይኮነስ ንኣምላኽ ኢኻ ትጽበ። ዘይተጸበኻዮ መገዲ ኸኣ እግዚኣብሔር ክዛረበካ፣ እግዚኣብሔር ክበጽሓካ ይኽእል እዩ። ኣብ በይንኻ ኣብ ቤትካ እውን ክበጽሓካ ይኽእል እዩ። እግዚኣብሔር ሰማይን ምድርን ዝመልእ ኣምላኽ እዩ። እግዚኣብሔር ዝተመስገነ ይኹን። ስለዚ ከምዚ ሚዛናዊ ዝኾነ ረኣእያ ክህልወና ጽቡቕ እዩ። ራብዓይ ሓሳብ ወይ እውን ራብዓይ መለለዪ ሓቀኛ ሃዋርያ፣ ክርስቶስ ንገለ ንጹር ወይ ውሱን ህዝቢ ዝለኣኾ ልኡኽ እዩ። ስለዚ ሃዋርያ ልኡኽ እዩ ኢልና፣ ሃዋርያ መልእኽቲ ኣለዎ ኢልና፣ ናበይ ኢኻ ተላኢኽካ ምባል ከኣ ጽቡቕ እዩ። ወይ ናበይ እየ ተላኢኸ? ናበይ ኢኻ እቲ መልእኽትኻ ተብጽሖ? ስለዚ መልእኽቲ ክህብ ከሎ ጎይታ ናበይ ከም ትኸይድ ከኣ ብንጹር ይዛረብ እዩ። ሓደ ሓደ ግዜ ኣብ ገለ ሸጓሹግ ንእሽቶ መእከቢ ጌርካ ብኣምሓርኛ ወይ ብትግርኛ እናሰበኽካ ነታ ማሕበር ግን ኢንተርናሽናል ዝብል፣ ነቲ ቋንቋ እኮ ዋላ ኣጽሪኻ ኣይትኽእሎን ኢኻ እኮ። ኢንተርናሽናል ከለ ቸርች ትብሎ። ሕጂ እግዚኣብሔር ናብ ኢንተርናሽናል እውን ከስፍሓካ ክእል እንድዩ፣ ክብሪ ንስሙ ይኹን። ግን ክትዳሎ ኣለካ። ቅድም በታ ሎካል ቸርች ትጅምር፣ ድሓር ከኣ ንሱ ናብ ዝመርሓካ፣ በቲ ንሱ ዝበለካ ከኣ ብእኡ ከተገልግል ከለኻ፣ ኢድ እግዚኣብሔር ኩሉ ሳዕ ምሳኻ ኸውን ማለት እዩ። ጎይታ ምሳኻ ኸውን። እሞ ብፍላይ ኣብዚ ክርስቶስሲ ናብ ውሱን ህዝቢ ወይ ንጹር ናብ ዝኾነ ህዝቢ እዩ ዝልእኽ ክንብል ከለና፣ ኣብ ገላትያ ምዕራፍ 2 ካብ 7 ክሳብ 8፣ ገላትያ 2 ካብ 7 ክሳብ 8፣ ከምዚ ይብል፣ እቲ ኣብ ጴጥሮስ ንሃዋርያነት ኣብ ግዙራት ዝዓየየ፣ ኣባይ ድማ ኣብ ኣህዛብ ዓየየ እሞ፣ ከምቲ ንጴጥሮስ ኣብ ግዙራት ንኣይ ግዳ ኣብ ዘይተገዝሩስ ወንጌል ምሕጽንታ ተውሂቡኒ ይብል። ስለዚ ናይ ጴጥሮስ ናበይ እዩ ተላኢኹ እንተልካ፣ ናብ ግዙራት፣ ናብ ኣይሁድ። ሃዋርያ ጳውሎስ ከኣ መልእኽቱ ፈልጥ ነይሩ እዩ፣ ንጹር እዩ። ናበይ? ናብ ኣህዛብ። ስለዚ ኣይሁድ ወይ እቶም ደቂ ዓዱ ንበዓል ጴጥሮስ ንኻልኦት ሃዋርያ ገዲፉ፣ ንሱ ግን ናብቲ እግዚኣብሄር ዝበሎ። ዘገርም እዩ። በቲ ሽዑ ዝነበረ ትራንስፖርት፣ በቲ ሽዑ ዝነበረ ብዙሕ መኸላእታታት ክሳዕ ሮም ወንጌል ከብጽሕ ከሎ ንርኢ። ብዙሕ ተጋድሎ ማለት እዩ ናብ ኣህዛብ። ኣብ ካልእ ቦታ እውን ኣብ ሮሜ 11 ካብ 13 ክሳብ 14፣ ንኣኻትኩም ኣህዛብ እብለኩም ኣለኹ፣ ምናልባሽ ነቶም ስጋይ ዝኾኑ እንተቕናእክዎም፣ ካባታቶም እውን ገለ እንተድሓንኩስ፣ ኣነ ነህዛብ ሃዋርያኦም እየ እሞ መልእኽተይ የኽብር ኣለኹ ኢሉ። መልእኽተይ የኽብር ኣለኹ። ንጹር እዩ መልእኽቱ። መልእኽቱ ከዓ ናብ መን እዩ ነይሩ? ናብ ኣህዛብ። ስለዚ ኣብ ኣህዛብ ተኣሚነ ወንጌል ብምብጽሐይ፣ እግዚኣብሔር ክበጽሖ ክሳዕ ዝግብኣኒ እንሆ እናተመጣጠርኩ ብምግልጋለይ፣ ንህዝበይ ከዓ እንተቕናእኩ እሞ እሶም ከዓ ልቦም ናብ ጎይታ እንተመለሱ ዝብል ነገር ንርኢ። ስለዚ እንታይ ኢሉ? መልእኽተይ የኽብር እየ ኢሉ። መልእኽተይ የኽብር እየ። ዶብ መልእኽቱ ፈልጥ እዩ። ኣድራሻ መልእኽቱ ፈልጥ እዩ። ተቐበልቲ መልእኽቱ መን ምዃኖም እፈልጥ እዩ ንሱ። ሃዋርያ ጳውሎስ ኣብ ካልኣይ ቆሮንቶስ 10፣ ካብ 12 ጀሚሩ ክሳብ 16 ዘሎ ከዓ እንተርኢናዮ፣ ምስቶም ገለ ባዕላቶም ንርእሶም ዝንእዱ ርእስና ክንቆጽር ወይስ ከነመዓራሪ ኣይንደፍርን ኢና። ግናኸ ንሳቶም ባዕላቶም ብነፍሶም ርእሶም ካብ ዝልክዑ፣ ብነፍሶም እውን ንርእሶም ካብ ዘመዓራርዩስ ኣእምሮ የብሎምን። ንሕና ግና ናባኻትኩም ክሳዕ እነርክብ እኳ፣ በቲ ኣምላኽ ዝሃበና ደረት መለክዒ መስፈር እምበር ብዘይልክዕ ኣይንምካሕን ኢና። ኣብቲ ካልኦት ዘዳለውዎ ሰበኻ ኣቲና ከይንምካሕሲ፣ ኣብቲ ክንየዎም ዘሎ ሃገር ወንጌል ክንሰብኽ ኢና ኢሉ። እግዚኣብሔር ይመስገን። በቲ ኣምላኽ ዝሃበና ደረት መለክዒ ወይ መስፈር ብኡ ኢና እንምካሕ እምበር ብዘይልክዕ ኣይንምካሕን ኢና። ሃዋርያ ጳውሎስ ናእዳና ካብ እግዚኣብሔር እዩ ይብል። ሕጂ ግን እቲ ቀንዲ ሓሳብ እንታይ እዩ? ኣብ ካልኦት ዘዳለውዎ ሰበኻ ኣቲና ከይንምካሕሲ፣ ኣብቲ ክንየውኩም ዘሎ ሃገር ወንጌል ክንሰብኽ ኢና። ከምዚ ምትሕውዋስ ኣይነበረን ኣብ ጳውሎስ። ምትሕውዋስ ኣይነበረን። ካልኦት ኣብ ዝሃነጽዎ ንሱ መሊሱ ኸዓ ብምህናጽ ከምዚ ክብሪ ክወስድ ዝደሊ ሰብ ኣይነበረን። ኣብዚ ዶ ዓዪ ኣለዉ፣ ኪንኦም ሓሊፉ ዓዪ። በዚ ዶ ወፊሮም ኣለዉ፣ ንሱ ኸዓ ብኻልእ ከይዱ ኸዓ ይዓዪ። ወንጌል ኣብ ዘይበጽሖ። ስለዚ እቲ ናይ ሃዋርያ ነገር እንታይ እዩ እንቴልና፣ ክርስቶስ ናብ ዝለኣኸካ ኬድካ መልእኽትኻ ምብጻሕ እዩ። ኣብ ሓደ ቦታ ጥራይ ዕጉግ ኢልካ፣ እቲ ሓደ ናይቲ ሓደ፣ እቲ ሓደ ናይቲ ሓደ ክሰምዖ ዘሰክፈካ ነገራት ንሕሰብ እሞ፣ ኣብዚኣ ዝደሓነ ሰብ ኣብታ ካልእ ናይ ኤርትራ ቸርች ኸይዱ፣ ኣብ መንግስቲ ኣምላኽ እኮ ኣብታ ቦትኡ እዩ ዘሎ እኮ። ናይ ቦታ ምቕያር ብኣካል ዋላ ናብቲ ይኺድ ወይ ካብኡ ኸዓ ነጀው ይምጻእ፣ ኣብቲ መንግስቲ ክርስቶስ፣ ኣብቲ ኣካል ክርስቶስ እኮ ምንም ተወሰኸ ነገር የለን እኮ። ኣብ ሓደ ቦታ እዩ ዘሎ። ስለዚ የገርመካ፣ ሰባት ሓባቢልካ ምውሳድ፣ ካብቲ ኸዓ ናብዚ፣ እግዚኣብሔር ካባና የርሕቆ ከምዚ ዓይነት ነገር። በቃ ሃዋርያ ጳውሎስ ታርጌቱ ኣብቶም ዘይደሓኑ እዩ ነይሩ። ምኽንያቱ መንግስቲ ኣምላኽ ትሰፍሕ፣ ክርስቶስ ከኣ ዝኸብር፣ እቲ ዝሞተሉ ምኽንያት ከኣ ትርጉም ዝረክብ ሓደሽቲ ነፍሳት ክመጹ ከለዉ እዩ። እግዚኣብሔር ዝተመስገነ ይኹን። ስለዚ ኣብቲ ክንየውኩም ዘሎ ሃገር ኣብኡ ወንጌል ክንሰብኽ ኢና። ክንደይ ዘይተበጽሑ ኣለዉ እኮ እዩ። ስለዚ ንመን ከም ዝተላእከ ዘይፈልጥ እንተኾይኑ ሃዋርያነቱ ኣብ ሕቶ እዩ። ንመን ከም ዝተላእከ፣ ንመን ከም ዘብጽሕ ዘይፈልጥ እንተኾይኑ። ካልኦት ብዝገበርዎ፣ ካልኦት ብዘበገስዎ ክንቃጸጽ ዘይኮነስ፣ ኣምላኽ ብዝሃበና፣ ኣምላኽ ብዝለኣኸና፣ ኣምላኽ ብዝኸፈተልና ናብኡ ገጽና ክንከይድ እዩ እቲ ቅኑዕ። ከምዚ ኢሉ ሃዋርያ ጳውሎስ ኣብ ሮሜ 15 ካብ 20 ክሳብ 21፣ ከምቲ ብእኡ ዘይተነግረሎም ክርእይዎ እዮም፣ እቶም ዘይሰምዑ እውን ከስተብህሉ እዮም ዝብል ጽሑፍ ደኣ እምበር፣ ኣብ ልዕሊ እቲ ካልእ ሰብ ዝመስረቶ ምእንቲ ከይሃንጽሲ፣ ኣብቲ ክርስቶስ እተሰምየሉ ዘበለ ወንጌል ከይሰብኽ ክብረተይ ገይረዮ ኣለኹ ኢሉ። ካልኦት ኣብ ዝመሰረትዎ፣ ካልኦት ኣብ ዝጸዓሩሉ፣ ንዕኦም እቲ ዕዮኦም ንምድኻም፣ እቲ ዝነበሮም ትግሃት ንምድኻም፣ እዚ ካባይ የርሓቕ፣ ወንጌል ኣብ ከምኡ ኣትየ ከይሰብኽ ክብረተይ ገይረዮ ኣለኹ። እዚ ሲ የለን ኣባይ እዩ ሃዋርያ ጳውሎስ። ስለዚ እቲ ሃዋርያ ሓቂ ዝበሃል ምስ ካልኦት ዘይዳፋእ፣ ዘይደሓኑ ነፍሳት ሲ ኣዝዮም ኣዝዮም ብዙሓት እዮም። ጓሳ ዝሰኣኑ ሲ ኣዝዮም ብዙሓት እዮም። ድሕሪት ዝተመልሱ፣ ኣብ ቤተ ክርስቲያን ዘይተሓቕፉ ኣዝዮም ብዙሓት እዮም። ስለዚ ኣብ ዝደሓኑ ኣብ ቤተ ክርስቲያን ዘተኩር ሰይጣን ጥራይ እዩ። ስለዚ ልክዕ ከም ሃዋርያ ጳውሎስ ካልኦት ኣብ ዝጸዓሩሉ ዘይኮነስ፣ ጎይታ ናብ ዝለኣኸኒ ኣብኡ ክሃንጽ፣ ኣብኡ ኸዓ ወንጌል ክሰብኽ፣ እዝስ ክብረተይ ገይረዮ ኣለኹ ክብል ከሎ ኢና ንርኢ። ሕራይ፣ ሓምሻይ ሓሳብ፣ መለለይ ሓቀኛ ሃዋርያ ነታ ዝለኣኸቶ ማሕበር ተሓታቲ ዝኾነ። ነታ ዝለኣኸቶ ማሕበር ተሓታቲ ዝኾነ። ብቐዳማይ ጠቒሰ ነይረ፣ ሃዋርያ ልዕሊ ማሕበር ኣይኮነን፣ ልዕሊ ቤተ ክርስቲያን ኣይኮነን። ጎይታ የሱስ ሲ ኣብቲ ኣቐዲመ ዘንበብክዎ ኣብ ግብሪ ሃዋርያት 13 1ን 2ን ነታ ማሕበር እንታይ ኢልዋ? ፍለዩለይ ኢልዋ ኣይኮነን? ንጳውሎስን ወይ ንሳውልን ንበርናባስን እሲ ነቲ ዝጸዋዕክዎም ዕዮ ሲ ፍለዩለይ ኢሉ። ዝጽውዕ መን እዩ? ክርስቶስ እዩ። ዝልእኽ መን እዩ? ክርስቶስ እዩ። ጸጋ ዝህብ መን እዩ? ክርስቶስ እዩ። ትፈሊ ግን መን እያ? ማሕበር እያ ትፈሊ። ከምዚ ፈንጢስካ ባዕልኻ ጠኒንካ ትወጾ ጉዳይ ኣይኮነን። ኣነ ካብ ጎይታ ተቐቢለ ክትቅበል ትኽእል ኢኻ፣ ክትጽዋዕ ትኽእል ኢኻ፣ ጸጋ ክህልወካ ክእል እዩ። ማሕበር ግን ናይ እግዚኣብሔር ናይ ክርስቶስ ኣምባሳደር እያ። ኣብዚ ኣምባሳደር እያ። ማሕበር ርእሳ ክርስቶስ እዩ። ስለዚ ነዛ ርእሳ ክርስቶስ ዝኾነ ማሕበር ናይ ምምእዛዝ ናይ ምግዛእ ግዴታ ኣለካ፣ ሃዋርያ ኮይንካ ማለት እዩ። ስለዚ ማሕበር እያ እትፈልዮም። ክንርእዮ ከለና እቲ ኣብ 13 ዘሎ ብጽሩይ ቅኑዕ ብዝኾነ መገዲ ቅኑዕ ብዝኾነ መገዲ ጎይታ ኢየሱስ ነታ ማሕበር ክዛረባ፣ እታ ማሕበር ከኣ ተማእዚዛ ንዖም ክትፈልዮም ከላ ንርኢ። ክብሪ ንኣምላኽ ይኹን። ስለዚ ትፈሊ ማሕበር እያ። ነታ ዝፈለየቶም ማሕበር፣ ነታ ነገልግሎት ዘማዕቆበቶም ማሕበር ከኣ ጸብጻብ ናይ ምቕራብ ከኣ ሓላፍነት ኣለዎ። ስለዚ እቲ ሓቀኛ ሃዋርያ ርእሱ ልዕሊ ማሕበር ኣይቆጽርን እዩ። ርእሱ ልዕሊ እቲ ጉባኤ ኣይቆጽርን እዩ። እንታይ ደኣ? ትሕት ኢሉ ተማእዚዙ ኣብ ኣገልግሎቱ እግዚኣብሔር ዝገበሮ ነገር ከኣ ሒዙ ከኣ ናብ ማሕበር መጽእ እሞ ጸብጻብ የቕርብ። ሃዋርያ ጳውሎስ በዚ ጎደና እዚ እዩ ሓሊፉ። ዘገርም ነገር እዩ። ነተን ዝመስረተን፣ ነተን ፕላንት ዝገበረን ማሕበራት ሲ ንአአን ይምእዘዝ ነይሩ ሃዋርያ ጳውሎስ። በዓል ስልጣን ጥራይ ኣይኮነን። ነታ ስልጣን ዘለዋ ማሕበር እውን ከመይ ይግዛእ፣ ከመይ ይምእዘዝ ይፈልጥ ነይሩ። ኣብ ግብረ ሃዋርያት 14 ካብ 26 ክሳብ 28 ከም ዝብል ቃል ኣሎ። ግብረ ሃዋርያት 14 ካብ 26 ክሳብ 28። ካብኣ ኸዓ ናብታ ነቲ ዝፈጸምዎ ዕዮ ኣብኣ ንጸጋ ኣምላኽ ዘማሕጸንዎም ኣንጾኪያ ብመርከብ ተሳገሩ። ናብኣ ምስ በጽሑ ንማሕበር ኣኪቦም ኣምላኽ ዝገበረሎም ኩሉን ነህዛብ ከኣ ደገ እምነት ከም ዝኸፈተሎምን ኣዘንተውሎም። ምስቶም ደቀ መዛሙርቲ ከኣ ሓያሎ መዓልቲ ጸንሑ። እግዚኣብሔር ብቓሉ ንኹሉ ነገራት ናይ ማሕበር መምርሒ ሰሪዑ ኣሎ። ጸገም ዝመጽእ ነቲ ኣምላኽ ዝሰርዖ መምርሒ ዘይምግዛእ ጥራይ እዩ፣ ዘይምቕላብ ጥራይ እዩ፣ ሸለል ምባል ጥራይ እዩ። እግዚኣብሔር ካብዚ ይባልሃና። ንቓል ኣምላኽ ተገዚእካ ተገልግሎ ኣገልግሎት እዩ ኣምላኽ ቅቡል። ከተገልግል እኮ ትኽእል ኢኻ፣ ብዙሕ ነገር እኮ ክትገብር ትኽእል ኢኻ። መወዳእትኡ ግን ኣይፈለጥኩኻን ዝብል ነገር ክኸውን ይኽእል እዩ። ስለዚ ሃዋርያ ጳውሎስን በርናባስን ኣብዚ እንታይ እዮም ገይሮም? ነቲ ዝፈጸምዎ ዕዮ ኣብኣ ንጸጋ ኣምላኽ ዘማሕጸንዎም ክኸዱ ከለውሲ፣ እታ ማሕበር እንታይ እያ ገይራ? ንጸጋ ኣምላኽ ኣማሕጺናቶም። ዋላ እኳ ጽዋዓት ይኹኑ፣ ዋላ እኳ እተገልጸ ነገር ይሃልዎም፣ እታ ማሕበር ከኣ ስልጣን ኣለዋ። ኢዳ ኣንቢራ ንጸጋ ኣምላኽ ኣማሕጺና ኣገልግሎቶም ምሉእ ክኸውን፣ እግዚኣብሔር ከኣ ምስኦም ክኸውን ኣማዕቂባቶም። እዚ ተረዲኦም ከኣ እሳቶም ነታ ንጸጋ ኣምላኽ ዘማዕቆበቶም ማሕበር ንዓኣ ናይቲ ዝነበርዎ ረአዩ። ምስክር ክበሃል ከሎ ምስክርነት ንስኻ ዝገበርካዮ ኣይትዛረብን ኢኻ፣ ኣምላኽ ዝገበሮ ኢኻ ትዛረብ። ምስክርነት ተባሂሉ ሓደ ሓደ ግዜ ሰብ ከምዚ ገይረ፣ በዚ ኣትየ፣ በዚ ወፂኤ፣ ኣበይ ደኣ ኣሎ? ምስክር ኣይኮንካን፣ ናትካ ኢኻ ትዛረብ ዘለኻ። ስለዚ ኣብዚ እንታይ ንርኢ? ንማሕበር ኣኪቦም ኣምላኽ ዝገበረሎም ኩሉ፣ ኣብዚ ኣቲና፣ በዚ ወፂእና፣ ከምዚ ጌርና ኣይኮነን። ኣምላኽ ዝገበረሎም ኩሉ፣ ነህዛብ ከኣ ደገ እምነት ከም ዝኸፈተ ኣዘንተውሎም። እግዚኣብሔር ዝተመስገነ ይኹን። ትሑታት፣ ክብሪ ኣምላኽ ዘይሰርቁ፣ እግዚኣብሔር ዝገበሮ ብምልኣት ዝእመኑ፣ ካብኦም ምንም ሰናይ ነገር ከም ዘየለ ዝፈልጡ፣ እቲ ብኦም ዝኾነ ጽቡቕ ነገር ምንጩ እግዚኣብሔር ምዃኑ ተኣሚኖም ኣብ ቅድሚ ብዙሓት ዝእመኑ፣ እዚኦም እዮም ሃዋርያት ሓቂ። ምልክቶም እዚ እዩ ማለት እዩ። ስለዚ ሃዋርያት ኣምላኽ ብዝመርሖም፣ መንፈስ ቅዱስ ብዝመርሖም ክኸዱ፣ እዚ ሰናይ እዩ። ቤተ ክርስቲያን ኣብዚ ዶባ ክትፈልጥ፣ በዚ ኺድ፣ በዚ ትኺድ ክትብሎም ከኣ ቁኑዕ ኣይኮነን። ጸብጻብ የቕርቡላ ኣለዉ። ጸብጻብ ምስ ቀረበ፣ ነቲ ዝቐረበ ጸብጻብ ከኣ ምምዛን፣ ኣብኡ ከኣ ሓሳብ ምሃብ ይከኣል እዩ። እንተዘየሎ ግን መንፈስ ቅዱስ ከም ዝመርሖም እዮም ዝኸዱ። ልኡኻት እዮም። ናይ ክርስቶስ ልኡኻት እዮም። ንጸጋ ማዕቂባ፣ ንጸጋ ኣምላኽ ማዕቂባ ክትልእኮም ደኣ እምበር፣ በዚ ትኺድ፣ በዚ ትኺድ እንተኢላ ጌጋ ክፍጸም ይኽእል እዩ። ነቲ ዕዮ ኸኣ ናይ ምዕጋት ነገር ክህሉ ይኽእል እዩ። ካልእ ሻድሻይ፣ ቀቀልጢፈ ዝኸይድ ዘለኹ መደብ ከኣ ስለ ዘለና፣ ሻድሻይ መለለይ ሓቀኛ ሃዋርያት ኣገልግሎቶም ትእምርትን ተኣምራትን ዝስዕቦ እዩ። ኣገልግሎቶም ትእምርትን ተኣምራትን ዝስዕቦ እዩ። ፍሉይ ትእምርቲ ወይ እውን ፍሉይ ተኣምራት ብኦኦም ይግበር እዩ፣ ብኦኦም ይግለጽ እዩ፣ ብኣገልግሎቶም ይረአ እዩ ማለት እዩ። እዚ እተዘየልዩ ግን እቲ ሃዋርያነቱ ኣብ ሕቶ ክኣቱ ይኽእል እዩ። መርምሩ ተባሂልና ኢና። ክንፍትን ንኽእል ኢና፣ ክንምርምር ንኽእል ኢና። ኣሉታዊ ብዝኾነ ሞቲቭ ኣይኮነን። ርእስና ንምሕላው፣ ንኻልኦት ንምሕላው። ኣብ ኤፌሶን ምዕራፍ 2 ቀዳማይ ከም ዝበልክዎ ነቲ መራሒ ናይ ኤፌሶን ቤተ ክርስቲያን ነቶም ሃዋርያት ኢና ዝብሉ ግናኸ ሃዋርያት ሓሶት ዝኾኑ መርሚርካ ወይ እውን ተዓዚብካ ከም ዝበጻሕካዮም እዚ ረኺበልካ ኣለኹ ኢሉ ክንእዶ ከሎ ኢና ንርኢ። ክንእዶ ከሎ ኢና ንርኢ። እግዚኣብሔር ይመስገን። ሕጂ ኣገልግሎቶም ትእምርትን ተኣምራትን ዝስዕቦ እዩ እንዲና ኢልና ኣብ ማቴዎስ 10 ካብ 5 ክሳብ 8 ክንርኢ ኢና። ማቴዎስ 10 ካብ 5 ክሳብ 8። የሱስ ነዞም 12 ለኣኾም፣ ከምዚ ኢሉ እውን ኣዘዞም፣ ናብተን ጥፉኣት ኣባጊዕ ቤት እስራኤል ደኣ ኺዱ እምበር ብመገዲ ህዛብ ኣይትኺዱ፣ ናብ ከተማ ሳምራውያን ድማ ኣይትእተዉ። ኬድኩም ድማ መንግስቲ ሰማያት ቀሪባ ኣላ ኢልኩም ስበኹ። ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ኣውጽኡ። ብኸምኡ ተቐበልኩም፣ ብኸምኡ ሃቡ። ጎይታ ምስትውዓል ይሃበና። ሸቐጥ ዝበዝሓሉ ዘመን፣ ዓመፃ። ብኸምኡ ተቐቢልኩም ብኸምኡ ሃቡ። እቲ ኣምላኻዊ ትእዛዝ እዚ እዩ። እቲ ጸጋ ክትቅበል ዝኸፈልካዮ ዋጋ የለን፣ ብነጻ ኢኻ። እቲ ተዋህበ ጸጋ ኸዓ ንመን እዩ? ህዝቢ ኣምላኽ ንምጥቃም እዩ፣ ማሕበር ክርስቶስ ንምህናጽ እዩ። ከቢድ ዘመን እዩ፣ ከቢድ ዘመን። ንኽጽልየልካሲ ቅድም ዝራእ ትበሃል። ካባና የርሕቆ ዘይተርፍ፣ ምስ ቃንዛይ ናብ ጎይታ ዘይከይድ፣ ፍቓድ እግዚኣብሔር ቃሉን ጥሒሰ ዘይከውን ነገር ካብ ዝገብር፣ ተዓመጾም ክቕጽል ካብ ዝተሓባበር ዘይተርፈኒ። ይጸሊ፣ እግዚኣብሔር ብኡ የሕዊ ድዩ ፍውስ ድዩ? ጽቡቕ፣ ምስ ተፈወስካ እኮ ካዕበት ጌርካ ክትህብ ኢኻ እኮ። ፈቲኻ፣ ባህ ኢሉካ። ስለዚ ጎይታ ኢየሱስ ኣብዛ ክፍሊ እዚኣሲ ንጹር እዩ እቲ መልእኽቲ። ነቶም ሃዋርያት፣ ነቶም 12 ሃዋርያት እንታይ ኢልዎም? በቃ ተልእኾኦም ናብ ኣይሁድ እዩ፣ ናብ ኣይሁድ እዩ። ኣብ ኣህዛብ ኣይትኺዱ ተባሂሎም። በቃ ናብታ ዝለኣኾም ከኣ ከይዶም። እዚ ተኣምራት እዚ ከኣ ኣብ ኣገልግሎቶም ተገሊጹ። ክብሪ ንኣምላኽ ይኹን። ክልእከካ ከሎ እቲ ዝሃቦም ስልጣን ኣብቲ ኣገልግሎቶም ክግለጽ ከሎ ይረአ ማለት እዩ፣ ተራእዩ ማለት እዩ። ስለዚ ምንም ነገር ከይትጥምቱ ብኸምኡ እየ ሂበኩም፣ ብኸምኡ ሃቡ። ከምኡ ኸዓ ነይሩ እቲ ኣገልግሎት። ኣምላኽ ዝተመስገነ ይኹን። በዓል ሃዋርያ ጳውሎስ ዘደንቕ ነገራት እናገበሩ፣ እግዚኣብሔር ብኦም ብሓይሊ ብስልጣን እናተገልጸ ንብዙሓት ንምዕራፍ ምኽንያት ኮይኖም ኢዶም ክሳዕ ዝድንቡ ድንኳን እናሰፈዩ ነብሩ ነይሮም። ድንኳን እናሰፈዩ። ኣነሲ ሃዋርያ ጳውሎስ ክዛረብ ከሎሲ እቲ ገንዘበይ ጥራይ ዘይኮነሲ ህይወተይ እንኮላይ ክሳዕ ክንድዚ እዮም ይኸዱ ነይሮም። ኣብ ሰብ ዘሎ ነገር ኣይምነዩን። ኣብ ሰብ ዘሎ ነገር ከመይ ገይሮም ከም ዝረኽቡ ፕላን ኣየውፅኡን። ናቶም እናሃቡ ህይወቶም እኳ ንደሓን ነፍሳት ዝህቡ ዝነበሩ እዮም። ሃዋርያት ሓቂ መዐቀኒና እዚ እዩ ማለት እዩ። ኣብ ካልኣይ ቆሮንቶስ፣ እስኪ ይቕሬታ፣ ኣብ ዕብራውያን 2 ካብ 3 ክሳብ 4 ከምዚ ዝብል ቃል ኣሎ። ምስናይዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸዓ ብጎይታ ክንገር ዝጀመረ፣ ካብቶም ዝሰምዕዎ ኸዓ ኣባና ዝጸንዐስ፣ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንሞልቕ ይከኣለና እናበለ ይዛረብ። ብጎይታ ዝጀመረ፣ በቶም ዝተረከብዎ ሃዋርያት ከኣ ዝቐጸለ፣ ኣየናይ? ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስ እናበለ ክዛረብ ከሎ፣ እዚ መለለይኦም ነይሩ። ኣብ ካልኣይ ቆሮንቶስ 12:12 ከኣ ሃዋርያ ጳውሎስ ክዛረብ ከሎ፣ ካልኣይ ቆሮንቶስ 12:12፣ ትእምርትታት ሃዋርያስ፣ ትእምርትታት ሃዋርያስ ብትእምርትታትን ብተኣምራትን ብግብሪ ሓይልታትን ኣባኻትኩም ብኹሉ ትዕግስቲ ተገብረ ይብል። በቃ ትእምርትታት ሃዋርያት ኢሉ። ሃዋርያትስ እንታይ ኣለዎም? ትእምርትታት ኣለዎም። ስለዚ እዚ ነገር እዚ ኸዓ ኢሉ ንሰብ ቆሮንቶስ ብኹሉ ትዕግስቲ ኣባኻትኩም ተገብረ፣ ኣባኻትኩም ተጋህደ፣ ዝጎደለኩም ነገር የለን። ስለዚ እቶም ሓቀኛ ሃዋርያት እዚ ግብርታት ሓይሊ ኣብ ኣገልግሎቶም ይግለጽ፣ ተኣምራት ኣብ ኣገልግሎቶም ይግለጽ ማለት እዩ። ቀዳማይ ተሰሎንቄ 1:5፣ ቀዳማይ ተሰሎንቄ 1:5፣ ኣባኻትኩምን ምእንታኹምን ከመይ ከም ዝነበርና ከምቲ እትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እዩ እምበር ብቓል ጥራይ ኣይመጸኩምን። ስለዚ ቃል ጥራይ ኣይኮኑን ሃዋርያት፣ ብሓይሊ፣ ብስልጣን፣ ብተኣምራት ዝዓይዮም እየ። ስለዚ እቶም ከም ሃዋርያት ንቕበሎም እዚ መዐቀኒ እዚ ኣብ ኣገልግሎቶም ዝረአ። እግዚኣብሔር ኣብ ኣገልግሎቶም ብዝኸበረ መጠን ከኣ ክብሪ ንኣምላኽ ዝህቦ። ብጣዕሚ ዝኸበደኒ፣ ሓደ ዝረኣኽዎ ብዓይነይ ክነግረኩም። ሓንቲ ሰብ ካብ ኣጋንንቲ ተናጊፋ። ካብ ኣጋንንቲ ምስ ተናገፈት፣ እሳን ሓዋን ትኽ ኢሎም ናብቲ ገልጋሊ መጺኦም ኣብ እግሩ ተደፊኦም ሰጊዶምሉ። ከምዚ ኢሉ፣ ኣምላኽ ምሕረት ግበረለይ፣ ብዝኾነ፣ ከምዚ ኢሉ ድንን ኢሉ ከልዕሎም እኳ ኣይፈተነን። ተኣምራት ስለ እተገብረ እቲ ሰብ ሓቀኛ እዩ ማለት ኣይኮነን። ስግደት ዝግባእ ንእግዚኣብሔር ጥራይ እዩ። ብምንም መዐቀኒ፣ ብምንም መዐቀኒ ናቱ ነገር ኣይኮነን። ሽም ጎይታ እዩ ነታ ነፍሲ። ምናልባት እሳን ሓዋን ኣብ ቅድሚ እግዚኣብሔር ብዙሕ ነቢዖም፣ ብዙሕ ኣእውዮም፣ ብዙሕ ለሚኖም ክኾኑ ይኽእሉ። እግዚኣብሔር ከኣ ራሕሪሕሎም ተናጊፋ ድያ? ክብሪ ንስሙ ይኹን። ክብሪ ክወስድ ዝግባእ እግዚኣብሔር ጥራይ እዩ። ክብሪ ክወስድ ዝግባእ እቲ እተጸውዐ ዘናገፈ ሽም እዩ። ኢየሱስ በይኑ። ስለ ዝኸብደካ ነገር ትርኢ፣ ከመይ ጌርካ መሊስካ ናብኡ ትኸይድ? ብዙሕ ምስቲ ቃል ዘይከይድ ነገር ኣሎ። እሞ ዕላማ እቲ ትእምርትን ተኣምራትን ወይ እውን ሓቀኛ ተኣምራትን ትእምርትን እንታይ እዩ እቲ ዕላምኡ እንተልካ፣ ናብ ኣምላኽ እዩ ዘጠምት። በቃ እቲ ኣበርን መንቅብን ዘይነበሮ ጎይታ ድንቅን ተኣምራትን ክገብር ከሎ፣ እግዚኣብሔር ከምዚ ዝበለ ነገር ንሰብ ስለ ዝሃበ ንኣምላኽ ኣመስገንዎ እዩ ዝብል። ንጎይታ ከመስግንዎ ዘይኮነሲ ንኣምላኽ፣ ጎይታ የሱስ ብዝገበሮ ድንቅን ተኣምራትን ሰባት ንኣምላኽ እዮም የርእዩ ነይሮም። ናብ ኣምላኽ እዮም የቐርቡ ነይሮም። ንኣምላኽ እዮም የመስግኑ ነይሮም። ሕጂ እውን ክኸውን ዝግብኦ ንሱ እዩ። ዝኾነ ድንቅን ተኣምራትን ንሰባት ናብ ምእዛዝ፣ ንሰባት እግዚኣብሔር ናብ ምፍራሕ፣ ንሰባት ናብ እግዚኣብሔር ናብ ምምላስ፣ ናብ ንስሓ ከምጽኦም ኣለዎ። በቃ እዚ እንተኾይኑ ሓቀኛ ተኣምራት እዩ። ሕራይ፣ እታ ናይ መወዳእታ ሓሳበይ፣ መለለይ ሓቀኛ ሃዋርያ ፍረ እዩ። ፍረ ዘለዎ። ኣብ ቀዳማይ ቆሮንቶስ 9 ካብ 1 ክሳብ 3 እንተርኢና፣ ኣይሓራን ድየ፣ ኣይሃዋርያን ድየ፣ ንጎይታና ኢየሱስ ክርስቶስ ኣይረኤኽዎን ድየ፣ ንስኻትኩምስ ብጎይታይ ኣይዕየይን ዲኹም ይብል። ንስኻትኩም ብጎይታ ኣይዕየይን ዲኹም? ማሕተም ሃዋርያነተይ ብጎይታ ንስኻትኩም ኢኹም። ንኻልኦት እኳ ሃዋርያ እንተዘይኮንኩ ንኣኻትኩም እሲ ሃዋርያኹም እየ። ስለዚ ማሕተም ሃዋርያነቱ ፍሪኡ እዩ። ማሕተም ሃዋርያነቱ፣ ማሕበር ቆሮንቶስ ምስ ኩሉ ጸገማ እናተመሓየሸት እናተመሓየሸት ምኻዳ እዩ። ምጽንዖም እዩ፣ ደው ምባሎም እዩ፣ ብህይወት ምንባሮም እዩ። ስለዚ ፍረ ወሳኒ እዩ። ቀዳማይ ቆሮንቶስ 4 ካብ 14 ክሳብ 15 ድማ ከም ዝብል ቃል ኣሎ። ብክርስቶስ ኣእላፋት መዕበይቲ እኳ እንተለውኹም፣ ኣነ ብክርስቶስ የሱስ ብወንጌል ወሊደኩም እየ እሞ፣ ብዙሓት ኣቦታትሲ የብልኩምን። እዚ ጽሕፈልኩም ዘለኹ ከም ፍቁራት ደቀይ ገይረ ክምዕደኩም እየ እምበር ከሕፍረኩም ኢለ ኣይኮንኩን። ስለዚ ደቂ ነይሮሞ፣ ውሉድ ነይሮሞ። ከም ኣቦ ንውሉዱ ዝጥምቶም፣ ዝርእዮም፣ ዝከናኸኖም፣ ዝገንሖም፣ ዝግስጾም ደቂ ነይሮሞ። ስለዚ እንታይ እዩ ሃዋርያ? ፍረ ኣለዎ። ሃዋርያ ፍረ ኣለዎ። ምናልባት ብዛዕባ ሬናርድ ቦንኬ፣ እቲ ጀርመናዊ ዓቢ ናይ ኣምላኽ ሰብ፣ ቅድሚ ገለ ግዜ ናብ ጎይታ ዝኸደ እንተርኢና፣ ወንጌላዊ ዝበሃል ኣገልግሎቱ ክትርኢ ከለኻ ግን ናይ ሃዋርያ ኣገልግሎት እዩ። ሓደ ክብገስ ከሎ እንታይ እዩ? መንፈስ ኣምላኽ ብምንቕቓሕ ኣብ ጀርመን የገልግል ነይሩ። ደሓር ግን ንጹር ራእይ ተዋሂብዎ። እንታይ እዩ እቲ ራእይ? ንሱ ከም ዝብሎ፣ ብደም ዝተሓጽበት ወይ ብደም ዝተዓለሰት ኣፍሪቃ ርኤኹ፣ ካብ ላዕሊ ክሳብ ታሕቲ፣ ካብ ምብራቕ ክሳብ ምዕራብ ኢሉ። ስለዚ መልእኽቱ ናብ ኣፍሪቃ ኣቕኒዑ። ጎይታ እሞ በፍሪቃ እዩ ዝደሊ። እሱ ጀርመናዊ። ህዝቡ ከለዉ ናበይ ክልእኮ ከሎ? ናብ ኣፍሪቃ ክልእኮ ከሎ ንርኢ። I have seen blood shedded Africa። ከምዚ፣ ወይ እውን ብደም ዝተሓጽበት ወይ እውን ብደም ከምዚ ዝተሸፈነት ኣፍሪቃ ርኢኹ። ስለዚ ብናቱ ርድኢት እንታይ እዩ ኢሉ? በቃ ምድሓን ንኣፍሪቃውያን ክሰብኽ፣ ወንጌል ክርስቶስ ብደሙ ምንጻህ ንኣፍሪቃውያን ክሰብኽ ጎይታ ደልዩኒ ኣሎ ኢሉ ተበጊሱ። ድኳን ገዚኡ፣ ቴንዳ፣ 800 ሰብ ትሕዝ ንመጀመርያ ግዜ ከምኡ ገይሩ። ደሓር ግን ጀማሪ ናይቲ ዕዮ መንፈስ ቅዱስ እዩ። ጀማሪ ናይቲ ዕዮ እቲ ዝለኣኾ ጎይታ እዩ ነይሩ። ዓብዩ ዓብዩ ኣብ ሓደ ጉባኤ፣ ኣብ ሓደ መዓልቲ ጥራይ ን1,600,000 ሰባት ይሰብኽ ነይሩ፣ ብፍላይ ኣብ ናይጀርያ። 1,600,000 ጉባኤ ኣብ ዘለዎ፣ ኣብ ዝተኣከበሉ ወንጌል ይሰብኽ ነይሩ። ምዉታት ትንስኡ ነይሮም ኣብ ኣገልግሎቱ፣ እሱራት ፍትሑ ነይሮም፣ ሕሙማት ይፍወሱ ነይሮም ኣብ ኣገልግሎቱ። ኩሉ ብሃዋርያ ክግበር ዝኽእል ነገር ኣብ ኣገልግሎቱ ይግለጽ ነይሩ። ኣብ ፍረ መጺእካ ኸኣ፣ ኣብ ፍረ መጺእካ 77 ሚልዮን ሰባት ንጎይታ ተቐቢሎም ኣብ ኣገልግሎቱ። እዚ ብሰብ ሓሲብካ ዝከኣል ኣይኮነን። ልቢ ሰብ ዝረትዕ መንፈስ ቅዱስ እዩ። ክንድዚ ንጎይታ ንኽቕበሉ ሰባት ወሲኖም፣ ሪከርድ ዝኾነ እዩ እዚ። ካልኦት ምናልባት ጽሑፋቱ ብምርኣይ፣ እቲ ንሱ ዝመስከረሎም ሰባት ከይዶም ዝመስከሩሎም፣ ካብኡ ንላዕሊ እውን ክኸውን ይኽእል እዩ። ንሕና ኣይንፈልጥን። ፍሬኻ ዝመዝን፣ ዓስብኻ ኣተሚኑ ዝህብ እግዚኣብሄር ጥራይ እዩ። እግዚኣብሄር ሓደ ሓደ ግዜ ኣይትፈልጦን ኢኻ፣ ኣይትፈልጦን ኢኻ እግዚኣብሄር ከመይ ከም ዝዓየ ማለት እዩ። ስለዚ ሬናርድ ቦንኬ ንኣፍሪቃ እዩ ተላኢኹ። ሃዋርያ ናይ ኣፍሪቃ እዩ ነይሩ። ንብዙሓት ከኣ ንምድሓን ምኽንያት ኮይኑ፣ ክንድዚ ዝኣክል ፍረ ከኣ እግዚኣብሄር ሂብዎ። ንኣምላኽ ኣኽቢሩ ከኣ ብሰላም ናብ ጎይትኡ ተኣኪቡ። እግዚኣብሄር ፍጻሜና የጸብቕ። ስለዚ ሃዋርያት የድልዩና እዮም፣ ናይ ብሓቂ የድልዩና። ብፍላይ ከም ኤርትራውያን የድልዩና እዮም። የሕዝነካ እቲ ህዝብና ሸንኮለል ክብል፣ ካብ ዓዲ ናብ ዓዲ ክኸይድ፣ ኣብዚ ኸኣ ተንሲኡ ኣሎ፣ ኣብዚ ኸኣ ተንሲኣ ኣላ። የሕዝነካ፣ ጽምኣት ኣለዎ እቲ ህዝብና። እግዚኣብሔር ግን ካብ ህዝብና ከዓ ከተንስኣልና። ኣብ ኣምላኽ ኣድልዎ ገጽ የለን። ስለዚ ልብና ክንከፍት፣ ልብና ከነዳሉ ይግባእ። ኣምላኽ ካብ መንጎና ከተስእ ይኽእል እዩ። እንታይ ጨንቆ ንእግዚኣብሔር? ሰዋግ ማሕበር ዝነበረ ጳውሎስ እግዚኣብሔር ኣተሲኡ ክልእኮ ከሎ፣ ጎይታ የሱስ ኣተሲኡ ክቀብኦ ከሎ፣ ኣብዚኣ ዘለዉ መንእሰያት ብብዙሕ ነገር ዝሓለፉ ኣተሲኡ ከዓ ነዛ ማሕበር፣ ንህዝብና፣ ነዛ ምድሪ ንበረኸት ክገብሮም ይኽእል እዩ። ስለዚ ልብና ነስፍሕ። እቲ ህያብ ህያው እዩ፣ እቲ ህያብ ሓቂ እዩ። ኣምላኽ ከዓ ብውህበቱ ኣይጣዓስን እዩ። ንሕና ከዓ ንኣምን ኢና። ግናኸ ብዙሕ ሓቂ ዘይኮነ ከዓ ኣብ ዘለዎ ዓለም ስለ ዘለና ምምዛን ምዕቃን ከዓ ብቓሉ ጽቡቕ እዩ። እግዚኣብሔር ይባርኽኩም። ኩላና ተሲእና ንጸሊ። ሃሌሉያ፣ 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 ሃሌሉያ። ማሕበር ንጎይታ ኢየሱስ ኣካሉ እያ። ናታ ምልምላም፣ ናታ ምስፋሕ፣ ናታ ምብራኽ እቲ ርእሲ እዩ ዝኸብር። ናታ ጽባቐ፣ ናታ ንጽህና፣ ናታ ቅድስና ንክርስቶስ እዩ ዝገልጽ፣ ንክርስቶስ እዩ ዘኽብር። ብሓቂ ናታ ድኽነት፣ ናታ ጉስቁልና ከዓ በንጻሩ ኣሉታዊ መልእኽቲ ኣለዎ። ክርስትና ነዓቕ። ስለዚ እግዚኣብሔር እቲ ንማሕበሩ ዝሃባ ሃበየ ዝበሎ ነገር ኣብ መንጎና ክግለጽ ክንጽሊ ፍቓድ ኣምላኽ እዩ። ሰባት እኮ ሃዋርያ እየ ከይበሉ፣ እቲ ኣገልግሎት ሃዋርያ ግን ኣብ ህይወቶም ክትርእዮ ትኽእል ኢኻ። እቲ ሽም ኣይተዋህቦምን፣ እቲ ገልግሎት፣ እቲ ጸጋ ግን ሃዋርያት ምዃኖም ይምስክር። ከምዚ ይኹነልና ኣሕዋተይ። ታይትል ሒዝካ እቲ ጎይታ ዝገብሮ ነገር ኣብ ህይወትካን ኣብ ኣገልግሎትካን እንተዘየለ ድኽነት እዩ፣ ዘሕፍር ነገር እዩ። ስለዚ በዚ ነገር እዚ ክንጽሊ ይግባኣና። ጎይታ ኣብ ሕብረተሰብና፣ ኣብ ማሕበር ክርስቶስ ኤርትራ ሃዋርያት ከተንስእ፣ ንምድላው፣ ንምንቕቓሕ፣ ንምጽኣት ጎይታ ኣበርን መንቅብን ዘይብልና ቅዱሳት፣ ብዘይ ሕፍቲ፣ ብዘይ ኣበር ኮይንና ክንርከብ ምእንቲ፣ ካብ ጎይታ ተቐቢሎም ብቓል ዝመኽሩ፣ ዝምዕዱ፣ ዝገንሑ፣ ዝግስጹ፣ ዘጸናንዑ፣ ዘተባብዑ፣ ዘፋጥኑ ከምዚ ዝበሉ ሃዋርያት ከተንስኣልና ክንጽሊ ይግባእ። እዚ ኸዓ መንግስቱ ንምስፋሕ እግዚኣብሔር ይደልዮ እዩ። ናህና ምድላው ግን፣ ናህና ምጽላይ ግን፣ ናህና ምጽማእ ግን ኣገዳሲ እዩ። ሃሌሉያ፣ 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 ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ኣብዚ ክፉእ ዘመን ብቓልካ ከተለብመና፣ ብቓልካ ክትመኽረና፣ ብቓልካ ፍቓድካ ከተፍልጠና ስለ ዝፈተኻ ነመስግነካ ኣለና። እግዚኣብሔር ኣምላኸይ፣ ንዓኻ ክንሰምዕ፣ ንዓኻ ኸዓ ክንግዛእ፣ እዚ ንዓና ክብረት እዩ እሞ፣ እዚ ልቢ እዚ ኣባይን ኣብ ቅዱሳንካን ኩሉ ግዜ ይሃሉ እብል ኣለኹ። ብመንፈስካ ኩሉ ሳዕ ልብና ናብ ፍቓድካ ኣቕንዓዮ። መንፈስካ ሓቂ ዘበለ ይምህርን ይገልጽን እዩ እሞ፣ ኣብ ኩሉ ምንቅስቓስና እዚ ቅዱስ መንፈስካ ናብ ሓቂ ዘበለ ክመርሓና፣ እቲ ንስኻ ኣብ ቃልካ ዝነገርካዮ ከዘክረና፣ ዘይንጠዓሰሉ መገዲ ክንስጉም ምእንቲ፣ ብኹሉ መንፈስ ቅዱስ ኣብ ህይወትና ምልክን ስልጣንን ክህልዎ ንሸይም ኣለና። እንሆ መንፈስ ቅዱስ ብዘይ ምኽልካል ኣብዚ ማሕበር እዚ ብዘይ ምኽልካል ኣብ ነፍሲ ወከፍና ንስኻ ሰልጥ። ስለ ዝነበረና ግዜ ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። በተፍቅሮ ወድኻ ብኢየሱስ ስም ኣሜን። ጎይታ የሱስ ይባርኩም። ክብሪ ንኣምላኽ ይኹን። ከመይ ጸኒሕኩም? እግዚኣብሔር ይባረኽ። ንኣምላኽ ስለቲ ህያው ቃሉ ስብሓት ይኹኖ። ኣምላኽ ይባረኽ። እግዚኣብሔር ይመስገን። ኣብ ቤት ኣምላኽ መጺኻ ቃሉ ምስማዕ በረኸት እዩ ኣሕዋተይ። ክብሪ ንጎይታ ይኹን። እግዚኣብሔር ይባረኽ። ስለዚ ብዕድልና ንኣምላኽ ኣዚና ባህ ክብለና ንኣምላኽ ከነመስግን ይግብኣና እዩ። ናብ ቤት እግዚኣብሔር ክንመጽእ ከለና ድማ እናተሓጎስና ባህ እንዳበለና ክንመጽእ ብጣዕሚ ጽቡቕ እዩ። እግዚኣብሔር ይባረኽ። ስለዚ ኣምላኽ ብቓሉ ካብ ምዝራብ ኣይዓርፍን እዩ። በዚ ድማ ንኣምላኽ ክብሪ ይኹኖ። እግዚኣብሔር ባርካ እስከ ንበሎ ንፓስተር። እግዚኣብሔር ባርካ ፓስተረይ። እቲ ቃል ድማ ኣብ ልብና ይሕደር። ኣሜን ዶ ኣሕዋተይ? ኣብዚ ክፉእ ዘመን፣ ኣብዚ ሰብ ኣብ ክንዲ ንቓል ኣምላኽ ንሰባት ዝርእየሉ፣ ንቓሉ ክንእዘዝ፣ ከም ቃሉ ድማ ክንመዝን፣ ብኹሉ ነገር እግዚኣብሔር ይባረኽ። ኣምላኽ ነፍሲ ወከፍና ምስትውዓል ይሃበና። እግዚኣብሔር ይባረኽ። ሃሌሉያ። እሺ፣ ክሳብ ዲያቆናት ዝዳለዉ ገለገለ መተንባህታ፣ ምናልባት ሓደስቲ እንተለኹም መጀመርያ ክነላለየኩም፣ ሰላም ክንብለኩም፣ ካብ ህዝቢ ኣምላኽ ድማ ሰላምታ ክትቅበሉ፣ ሓደስቲ ንመጀመርያ ግዜ ካብዚ ከተማ ኮነ ካብዛ ዓዲ ወጻኢ ድመጻኹም እንተለኹም። እወ፣ እዚ ኣሎ። ናቱ፣ ተስእ፣ ሰላም። እወ፣ ደሓን፣ ኣብኡ ከለኻ፣ ኣብኡ ከለኻ ደሓን። ካበይ ስምካ፣ ካበይ ከም ድመጻኻ? እሺ፣ ሽምካን ካበይ ከም ድመጻኻን? ሽመይ ናትናኤል ሚልዮን ይበሃል። ድመጻእኩሉ ካብ ቶሮንቶ ኮይኑ ኣብ ፋርማሲ ኣቪዩ ማለት እዩ። ጎይታ ባርካ። ክብሪ ንኣምላኽ። እግዚኣብሔር ባርካ። ኣሜን፣ ኣሜን። ንእግረ መንገድና ሎማዓንቲ እዩ ንጎይታ ተቐቢሉ። ስለዚ ስሊኡ እውን ንኣምላኽ ከነመስግን። እወ፣ ጎይታ ባርካ ናቱ እግዚኣብሔር ኣብ ቤቱ የንብርካ። ኣሜን። ክብሪ ንኣምላኽ ይኹን። ኣምላኽ ስለ ዝሃበና እዚ ሓው እዚ ከም ውሉድ ኣምላኽ ልዕሊ ኩሉ ማለት እዩ። ሰብ ካብ ምድሓን ዝዓቢ ነገር የለን። ስለዚ ሎማዓንቲ እዩ ንጎይታ ተቐቢሉ፣ ንኣምላኽ ድማ ስብሓት ይኹኖ። እግዚኣብሔር ይመስገን። እሺ፣ ካልኦት እንተለኹም? እሺ፣ ካልኦት የለውን መስለኒ፣ ወይ ሓቢርኩም ትኾንኩም ከኣ። ክብሪ ንኣምላኽ ይኹን፣ እግዚኣብሔር ይመስገን። እቲ ገለ ገለ ደሎ ሓበሬታ፣ ዝመጽእ ደሎ ቀዳም ናይ መንእሰያት ፕሮግራም ኣሎ። ስለዚ ኩልኹም መንእሰያት ናብቲ ዘሎ ፕሮግራም ክትሳተፉ መራሕቲ ናይ መንእሰያት ዕድምኩም ኣለዉ። ካልእ ዝመጽእ ደሎ ሰንበት ከኣ ድሓለፈ ከም ተሓበረና ናይዚ ክልተ ዓመት ኒውካመርስ ድመጻኹም ንዓኻትኩም ናይ ምቕባል ፕሮግራም ስለ ዘሎ ኩልኹም ሓደስቲ ኣብዚ ክልተ ዓመት ድመጻኹም እንቋዕ ደሓን መጻኹም ንብለሉ መዓልቲ እዩ። ስለዚ ኩልኹም ተዳሊኹም ምጹ። ብሰላም ከኣ የራኽበና። እቲ ፕሮግራም ኩሉ ብኣኹም እዩ ክኸውን ማለት እዩ። ምስክርነት ደሎ፣ እቲ ቃል ኣምላኽ ደሎ፣ ካልእ እውን ምናልባት እንድዒ እቲ ናይ መዝሙር ኣገልግሎት እውን መዘምራን እንተለውኹም ከኣ ክትዝምሩ ትኽእሉ ኢኹም። ስለዚ ድመጽእ ደሎ ሰንበት ናይ ሓደስቲ ንቕበለሉ ኩሉ ግዜ ዓመት ዓመት ንገብር ኔርና። ምስ ዘሎ ናይዛ ዓመት እዚ ዝነበረ ክልተ ዓመት ግን እታ ሓንቲ ዓመት ሓሊፍናያ። ስለዚ ኣጠቓሊላ ናይ ክልተ ዓመት ክትከውን እያ ማለት እዩ። ስለዚ ደጊምና እንቋዕ ደሓን መጻኹም፣ ናብዚ ሕብረት እዚ ድማ እንቋዕ ምሳና ሓበርኩም ንብለኩም። እግዚኣብሔር ይባርኩም። ካልእ ኣቐዲሙ እውን ፓስተር ኣቐዲሙ ዓንተወይ ጠቒስዎ ነይሩ። እዚ ናይ ኮቪድ ኩነታት ናብ ደሓን ኩነታት እንዳመጸ ይኸይድ ኣሎ። በዚ ድማ ንኣምላኽ ነመስግኖ። ስለዚ እቲ ዝነበረ ሪስትሪክሽን ተኣልዩ ስለ ዝኾነ ኩልና ኣብ ኣባይቲ ዘለና ናብ ቤት እግዚኣብሔር ንምጻእ። እግዚኣብሔር ይመስገን። ስለዚ ኩልና ዝመጽእ ደሎ ሰንበት ካብ ዩቲዩብን ካብ ፌስቡክን ወጺና ኣብ ቤት እግዚኣብሔር ክንርከብ ብጣዕሚ ጽቡቕ እዩ። ስለዚ ኩልና ናብ ቤት እግዚኣብሔር ንምጻእ። ክብሪ ንኣምላኽ ይኹን። ካልእ ዘሎ ናይ ቤተ ክርስቲያን ፕሮግራማት እግዚኣብሔር ይመስገን፣ ሰንበት ሰንበት ካብ 10:30 ኩሉ ግዜ በጃኹም ሰዓት 10:30 ናብዛ ቤት ኣምላኽ ንራኸብ። ብዝወሓደ ብዝወሓደ እታ ዘላትና ግዜ ፍርቂ ሰዓት ብሓባር ንኣምላኽ ንጸሊ፣ ገጽ እግዚኣብሔር ንድለ፣ ድሕሪኡ ኸኣ ናብ ኣምልኾ ንሓልፍ ማለት እዩ። ስለዚ ሰንበት ሰንበት 10:30 እዩ ፕሮግራም ዝጅመር። ኩልና ኩልና ብተኻእለ መጠን ተም ጥዕመና 10:30 ኣብዚ ቤት ኣምላኽ ንራኸብ። ካልእ ሓሙስ ሓሙስ ሰሙን ሙሉእ ናይ ባይብል ዲስካሽን ግዜ ኣሎ፣ ካብ ሰኑይ ክሳብ ሓሙስ። እወ፣ ኣብ ዘለና ከባቢ ንኣገልገልቲ ክንሕብር ንኽእል ኢና፣ ኣብቲ ዘሎ ድማ ናይ ባይብል ዲስካሽን ክንሓብር ማለት እዩ። ዓርቢ ዓርቢ እውን ኩሉ ግዜ ካብ ሰዓት 7 ክሳብ ሰዓት 9 ናይ ጸሎትን ናይ ትምህርትን ግዜና ኣለና። ኣብዚ እውን እቶም ጥዕመኩም ኣብቲ ዘሎ ፕሮግራም ተኻፈሉ። ካልእ ቀዳም ድማ ከምዚ ክንብሎ ዝጸናሕና ኣብ ክልተ ሰሙን ናይ መንእሰያት ኣሎ። ኣብቲ ዘሎ ናይ መንእሰያት ከኣ መንእሰያት ንሳተፍ። ናይ ደቂ ኣንስትዮ ድማ ኣብ ወርሒ ኣብታ ቀዳመይቲ መዓልቲ ኣሎ። ኩልኽን ደቂ ኣንስትዮ ድማ ኣብኡ ክትሳተፋ ኣገልገልቲ ናይ ደቂ ኣንስትዮ ሓደራ ይብላ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ካልእ በዚ መዓልቲ ተገልግሉ ዘለኹም ኩልኹም ከኣ ከተገልግሉ ዝወዓልኩም ስሌኹም ንኣምላኽ ነመስግን። እግዚኣብሔር ይመስገን፣ እግዚኣብሔር ኣዕዚዙ ይባርኩም። ኣብ ዝረአን ኣብ ዘይረአን ኩሉ ክፍሊ ኣገልግሎት እዚ ዘለናዮ ሃዋህው ብኹሉ ነገር ንምግልጋል ኩሉ ነገር እግዚኣብሔር ይመስገን ከም ዝግባእ ንምኻድ ዝገበርኩም ኣምላኽ ይባርኩም። እግዚኣብሔር ይመስገን። ካልእ ድማ ኣሳይመንት ክህበኩም፣ እዚ ቤት ኣምላኽ እዚ ቤት ኣምላኽ ናይ ኩሉና እዩ። ከነገልግል እንደሊ ድማ ኣብቲ ኣምላኽ ዝሃበና ጸጋ ወይ ከኣ ኣብቲ ኣምላኽ ከነገልግሎ ዝደልየና ከነገልግል ድማ ቤት ኣምላኽ ተተባብዕ። ስለዚ ኣብ ነፍሲ ወከፍ ክፍሊ ኣገልግሎት ኣብቲ ኣምላኽ ልብኹም ዘቐመጦ ከተገልግሉ ቤተ ክርስቲያን ሓደራ ትብል። ስለዚ ካብ ተራ ተመላለስቲ ናብ ኣገልገልቲ ክንሓልፍ እግዚኣብሔር ይደልየና እዩ። ቤት ኣምላኽ እውን ሃይሊ ሪኮመንድ ትገብር ማለት እዩ። እግዚኣብሔር ይመስገን። ስለዚ ኩልና ንኣምላኽ በቲ ኣምላኽ ዝሃበና ጸጋ ነገልግሎ። እግዚኣብሔር ባርኩም። ናብቲ ስርዓት ክንሓልፍ ኢና። ፓስተሬ፣ ኣብዚ ዕድመካ እየ። ኣምላኽ ዝተመስገነ ይኹን። ጎይታ ኸኣ ሎሚ ዕድል ሂቡና። ጎይታ የሱስ ዝገበረልና ነገር ንዝክረሉ። እዚ ቅዱስ ስርዓት እዚ ብምፍጻምና ኸኣ ንእግዚኣብሔር ነኽብረሉ፣ ንሕና ኸኣ ንባረኸሉ። ክርስቶስ የሱስ ዝገበሮ ነገር ከይርሳዕ፣ ከይዝንጋዕ፣ ኣብ ልቢ ነፍሲ ወከፍ ህያው ክኸውን ምእንቲ፣ ከይሃስስ፣ ከም ተራ ነገር ከይረአ፣ እዚ ነገር እዚ ብዝረአ መገዲ ነቲ ዘይረአ ምስጢር ዝገልጽ እዩ። ን2000 ዓመት ከምዚ ሰንሰለታዊ ኮይኑ ካብ ኣቦታት ናብ ኣቦታት ከምኡ እናበለ ኣባና በጺሑ ኣሎ። ክቕጽል ከኣ እዩ ጎይታ ክሳዕ ዝመጽእ። እዚ ነገር እዚ ክንካፈል ብዝተዳለና መጠን የሱስ ክርስቶስ ኣብ መስቀል ዝኸፈሎ ዋጋ፣ ንዓና ንምድሓን ዝተቐበሎ መከራ፣ ብኡ ኸኣ ዕርቂ ምስ ኣቦ፣ ብኡ ኸኣ ወረስቲ መንግስቲ ሰማያት ክንከውን፣ ብኡ ኸኣ ስሬት ሓጢኣት ክንረክብ ዕድል ከም ዝኾነልና፣ ናይ ብሓቂ ፍቕሪ እግዚኣብሔር ንዝክረሉ፣ ምሕረት እግዚኣብሔር ንዝክረሉ፣ እግዚኣብሔር ሕያዋይ ምዃኑ ንዝክረሉ እዩ። ኣምላኽ ይመስገን። ኩሉ ሳዕ ብምእዛዝ፣ ብእምነት፣ ብምርዳእ ትገብሮ ነገር ከኣ ኣብ ህይወትካ ዓስቢ ኣለዎ፣ ኣብ ህይወትካ በረኸት ኣለዎ። ተራ ስርዓት ኣይኮነን። ክቡር ረዚን ስርዓት እዩ። ክርስቶስን እቲ ዝኸፈሎ ዋጋን ዝዝከረሉ እዩ። ስለዚ ኣባና ሓይሊ ረሊ ዝገብር እዩ። ክብሪ ንስሙ ይኹን። እግዚኣብሔር ይመስገን። ስለዚ መን እዩ እቲ ቃል ክንርእዮ ከለና፣ ምስቲ ቃል ተሳኒኻ ምውሳድ ኩሉ ሳዕ ጽቡቕ እዩ። ኣብ ቀዳማይ ቆሮንቶስ 11 ካብ 23 ጀሚርና ከም ዝብል ቃል ኣሎ። ኣነ ካብ ጐይታ እተቐበልክዎ እየ እሞ ንኣኻትኩም እውን ዝነገርክዎ። ጐይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም ተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ከምኡ ኸዓ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋእ ጐይታ ዝሰቲ፣ ንሱ ኣብ ናይ ጐይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጐይታ እንተዘየለለየ፣ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም። ግናኸ ኣብ ርእስና እንተንፈርድሲ ኣይምተኾነናን ይብል። እግዚኣብሔር ይመስገን። መን እዩ ክወስድ ዝግባእ? ኣትሊስት ተወሓደ እንተወሓደ እቲ ዝውሰድ ንምንታይ ከም ትወስዶ ፈሊጥካ ክትወስዶ። ኣብ መንፈሳዊ ነገር እቲ ትወስዶ፣ እቲ ትገብሮ፣ ንምንታይ ከም ትገብሮ፣ ሰብ ገበሮ ኢልካ ትገብሮ እንተኾይንካ ምንም በረኸት ኣይኮነካን እዩ፣ እኳ ደኣ ፍርዲ እዩ ዝኾነካ። ስለዚ ከም በዓል ናቱ ጎይታ እትቐበሉ ሎሚ ቅድም ክመሃሩ ኣለዎም። ቅድም እዚ ነገር እዚ ንምንታይ እዩ ዝወሃብ? እንታይ እዩ ኸ ጥቕሙ? መዓስ እዩ ኸ ክውሰድ ዘለዎ? መን እዩ ኸ ክወስድ ዘለዎ? ዝብል ዝርዝር ትምህርቲ ስለ ዘሎ፣ ተማሂርካ ክትወስዶ ከለኻ፣ ሓደ ክትገብሮ ዝግብኣካ ጥንቃቐ ትገብር። ክልተ፣ እቲ ብእምነት ትወስዶ ኸዓ ንበረኸት ይኾነካ። በቃ ንበረኸት ይኾነካ። እግዚኣብሔር ዝተመስገነ ይኹን። በረኸት ኣለዎ እሞ፣ እዚ እየ ክብል ዝደሊ። ዝበደለ እንተሎ፣ እንታይ ኢሉ ኣሎ ብታ መወዳእታ? ኣብ ርእስና እንተንፈርድ ኢሉ። ግናኸ ኣብ ርእስና እንተንፈርድሲ ኣይምተኾነናን ኢሉ። ኣብ ቅድሚ እግዚኣብሔር፣ እወ እግዚኣብሔር፣ በዛ ነገር እዚኣ ኣሕዚነካ እየ፣ በዛ ነገር እዚኣ በዲለ እየ፣ ኣነ ተጋግየ፣ ምሕረት ግበረለይ ክትብል ከለኻ፣ ኣብ ርእስኻ ፈሪድካ ኣለኻ። በደለኛ እየ ኣነ፣ ሓጢኣተኛ እየ ኣነ ክትብል ከለኻ፣ እሞ ኸዓ ካብ ልብኻ እንተኾይኑ፣ እግዚኣብሔር ንይቕሬታ ድልው እዩ። ነቶም ናብኡ ዘእውዩ ኸዓ በዓል ዓቢ ምሕረት እዩ ይብለና። እግዚኣብሔር ይመስገን። ስለዚ ንምክብባድ ኣይኮነን፣ ብመሰረት ቃሉ ክትወስዶ ግን በረኸት ኣለዎ። እግዚኣብሔር ዝተመስገነ ይኹን። ኩላህና እስኪ ካብ ዘለናዮ ክንትስእ ኢና፣ ንኣምላኽ ከነመስግኖ ኢና። ርእስና ክንርኢ ዝግብኣና ኸዓ ርእስና ክንርኢ ኢና። ርእሱ ይመርምር ስለ ዝብል እቲ ቃል። ርእስና ርኢና ዝመጻእና ኸዓ ንጎይታ ከነመስግኖ ኢና። በቃ ጎይታ ብዝኸፈሎ ዋጋ እየ እኮ ኣነ እዚ መሰል ውልድነት እዚ ረኺበ። ካብ ውርደት ናብ ክብረት ዘሰጋገረኒ እኮ ጎይታ እዩ። ኣነ ምእንቲ ክኸብርሲ እሱ ተዋሪዱ። ኣነ ምእንቲ ብህይወት ክነብርሲ እሱ ሞይቱ። ኣነ ምእንቲ ሰላምን ሓጎስን ጥዕናን ክረክብ እሱ ስለይ ሓሚሙ፣ እሱ ስለይ ተገሪፉ፣ እሱ ስለይ ተቐንዝዩ። ስለዚ ሕጂ ግን ንኹሉ ስዒሩ ኣብ የማን ኣቦ፣ ኣብ ቦታ ንግስነት ኣሎ። ባህ ኢልዎ ነዚ ጉባኤ እዚ ይጥምት ኣሎ። እግዚኣብሔር ዝተመስገነ ይኹን። እዚ ጉባኤ እዚ ሎሚ እቲ ንሱ ዝኣዘዞ ክዝክር ኣብ ቅድሚኡ ስለ ዘሎ፣ መንፈስ ቅዱስ ከዓ ከም ተስፋ ቃሉ ኣብ መንጎና ኣሎ። ክርስቶስ ኣብ መንጎና ኣሎ። ሃሌሉያ፣ ሃሌሉያ። እስኪ ንጎይታ ነመስግኖ። ዝገበረልና ኩሉ፣ ካበይ ከም ዘውፅኣና ኩሉ እናዘከርና፣ ክርስቶስ ተዘይሞተለይ ነይሩ፣ ክርስቶስ ዋጋ ተዘይከፍለለይ ነይሩ፣ ክርስቶስ ተዘይጽውዓኒ ነይሩ፣ ኣበይ መሃለኹ? ሓቂ እኮ ገሌና ሎሚ ብህይወት ኣይመሃለናን፣ ብስጋ ብህይወት ኣይመሃለናን። ጎይታ ራሕሪሑ፣ ራሕሪሑ፣ ክሞተልና ከሎ ራሕሪሑ፣ ክጽውዓልና ከሎ ራሕሪሑ፣ ይቕረ ክብለልና ከሎ ራሕሪሑ። ነዚ ጎይታ እዚ ነመስግኖ እስኪ። ሃሌሉያ፣ ሃሌሉያ፣ ነመስግኖ እስኪ ነዚ ጎይታ እዚ። እስኪ ምስ መዘምራን ኮይንና ንኦም እናሰዓብና ንጎይታ እስኪ ከነመስግኖ ኢና። ሃሌሉያ። ተመስገን፣ ተመስገን፣ ተመስገን ጎይታ፣ ተመስገን። ክቡር ደምካ ኣቕሪቡኒ፣ ኣብቲ መቕደስ ኣትዩኒ። ክቡር ደምካ ኣቕሪቡኒ፣ ኣብቲ መቕደስ ኣትዩኒ። ኣብ ክንዳይ ኮይንካ ትጣበቐለይ፣ እምን ዋሕስ ኢኻ ሊቀ ካህነይ። ኣብ ክንዳይ ኮይንካ ትጣበቐለይ፣ እምን ዋሕስ ኢኻ ሊቀ ካህነይ። እምን ዋሕስ ኢኻ ሊቀ ካህነይ፣ እምን ጠበቓ ኢኻ ሊቀ ካህነይ። ክቡር ደምካ ኣቕሪቡኒ፣ ኣብቲ መቕደስ ኣትዩኒ። ክቡር ደምካ ኣቕሪቡኒ፣ ኣብቲ መቕደስ ኣትዩኒ። ኣብ ክንዳይ ኮይንካ ትጣበቐለይ፣ እሙን ዋሕስ ኢኻ ሊቀ ካህነይ። ኣብ ክንዳይ ኮይንካ ትጣበቐለይ፣ እሙን ዋሕስ ኢኻ ሊቀ ካህነይ። እሙን ዋሕስ ኢኻ ሊቀ ካህነይ፣ እሙን ዋሕስ ኢኻ ሊቀ ካህነይ። እሙን ጠበቓይ፣ እሙን ጠበቓ ኢኻ ሊቀ ካህነይ፣ እሙን ጠበቓ ኢኻ ሊቀ ካህነይ። ዝተኸፍለለይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተሓድገለይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ። ከመይ፣ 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 ከመይ ዘየመስግን? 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 ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ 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 ተመስገን የሱስ፣ ተመስገን፣ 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 ተመስገን ጎይታ። ዝተኸፍለለይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተሓድገለይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ። ብሓባር ከመይ፣ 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 ከመይ ዘየመስግን? ከመይ፣ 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 ከመይ እንደገና ከመይ፣ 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 ዘየመስግን? ካባይ፣ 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 ካባይ ዘየመስግን? ተመስገን፣ ተመስገን፣ ተመስገን ኢየሱስ፣ ተመስገን፣ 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 ተመስገን ጎይታ፣ ተመስገን ኢየሱስ፣ ተመስገን፣ ተመስገን፣ ተመስገን ኢየሱስ፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን ጎይታ፣ ተመስገን። ዕዳይ ኩሉ ከፊልካዮ ኣብቲ መስቀል ሳስ፣ ዕዳይ ኩሉ፣ ዕዳይ ኩሉ ከፊል ኣብቲ መስቀል፣ ኣብቲ መስቀል ዛዚምካዮ። ብሞትካ፣ ብሞትካ ሓይሊ ሞት ስዒርካ፣ ካብ ፍርሃት ሞት ኣናጊፍካኒ ኢኻ። ብሞትካ ሓይሊ ሞት፣ ብሞትካ ሓይሊ ሞት፣ ካብ ፍርሃት ሞት ኣናጊፍካኒ፣ ካብ ፍርሃት ሞት ኣናጊፍካኒ ኢኻ። ዕዳይ ኩሉ ከፊልካዮ ኣብቲ መስቀል፣ ኣብቲ ከፊልካዮ። ዕዳይ ኩሉ፣ ዕዳይ ኩሉ ከፊልካዮ ኣብቲ መስቀል። ኣብቲ መስቀል። ብሞትካ ሓይሊ ሞት ስዒርካ፣ ብሞትካ ሓይሊ ሞት፣ ካብ ፍርሃት ሞት ኣናጊፍካኒ፣ ካብ ፍርሃት ሞት ኣናጊፍካኒ ኢኻ። ብሞትካ፣ ብሞትካ ሓይሊ ሞት ስዒርካ። ጎይታ የሱስ ይባርኩም። እግዚኣብሔር ይባርኩም መዘምራን። እግዚኣብሔር ዝተመስገነ ይኹን። ናይ ብሓቂ ከምኡ እዩ። በዚ ምርዳእ እዚ ኢና ኸዓ ክንወስዶ ዝግብኣና። ብምስትውዓል በዛ ሰዓት እዚኣ ኣእምሮና ኩሉ ንኣክብ። መንፈስ ኣምላኽ ንልብና ነእምሮና ይግዝኣዮ። ናብቲ ጎይታ ዝገበረልና ልብና ነዘንብሎ። ብምስትንታን፣ ብመንፈስ ምስጋና ኮይንና ኸዓ ነዚ ነገር እዚ ክንካፈል ኢና። ሽማግለታት፣ ብትሕትና ናብዚ ክትመጹ ዕድመኩም። ሃሌሉያ። ዲያቆናት ከኣ ተዳለዉ እሞ ክንጽሊ ኢና። ብዛዕባ እቲ እንጀራ፣ ብዛዕባ እቲ እንጀራ ከነመስግን ኢና። እግዚኣብሔር ይመስገን። ከምቲ ኩሉ ሳዕ ንገብሮ፣ እቲ እንጀራ ሒዝናዮ ክንጸንሕ ኢና። እቲ ጽዋእ እውን ሒዝናዮ፣ እቲ ዝስተ እውን ሒዝናዮ ክንጸንሕ ኢና። ስለቲ እንጀራ ኣመስጊንና ውሰዱ ምስ በልኩኹም ክትወስዱ ኢኹም። ስለቲ ዝስተ እውን ኣመስጊንና ውሰዱ ምስ በልኩኹም ክትወስዱ ኢኹም። እግዚኣብሔር ይመስገን። ቃሉ እንታይ እዩ ዝብለና? ኣነ ካብ ጎይታ እተቐበልክዎ እየ እሞ ንዓኻትኩም እውን ዝነገርክዎ። ጎይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ በለ ይብል። እስኪ ነመስግኖ ንጎይታ። እግዚኣብሔር ኣቦናን ኣምላኽናን፣ ገና ጸላእትኻ ከለና፣ ገና ሓጢኣተኛታት ከለና፣ ገና ኣብ ድቕድቕ ጸልማት ከለና፣ እቲ ብርሃን ዝኾነ ወድኻ ኢየሱስ ልኢኽካ፣ ናብ ፍልጠት ሓቂ ስለ ዝዓደምካና፣ ብፍላይ ከኣ ወድኻ ኢየሱስ እቲ ንሕና ክንከፍሎ ዝግብኣና ዋጋ፣ ኣብ ክንዳና ተገሪፉ፣ ኣብ ክንዳና ተጸሪፉ፣ ኣብ ክንዳና ተሰቅዩ፣ ኣብ መስቀል ተፈጸመ ኢሉ ዋጋ ስለ ዝኸፈለልና፣ እቲ ንሕና ክንሞቶ ዝግብኣና ንሱ ስግኡ ክሳዕ ዝቑረስ ኣብ መስቀል ነፍሱ በጃና ሂቡ እዩ እሞ፣ ስለዚ ዓቢ ምሕረት እዚ፣ ስለዚ ዘይግብኣና ህይወት ምድሓን እግዚኣብሔር ነመስግነካ ኣለና። ናይ ብሓቂ ምሕረትካ በዚሕልና እዩ እሞ ነመስግነካ ኣለና። ሞት ዝግብኣና፣ ኣብ ሰሪ ሓጢኣትና ንዘለኣለም ካባኻ ርሒቕና ክንቅጻዕ ዝግብኣና፣ ናህና ሓጢኣት ኣብ ወድኻ ጽዒንካ፣ ናቱ ጽድቂ ግና ንኣና ስለ ዝሃብካ፣ በዚ ኸኣ ከም ውሉድ ስለ እተቐበልካና፣ እግዚኣብሔር ኣምላኽ ነመስግነካ ኣለና። በዛ መዓልቲ እዚኣ ኸኣ እንሆ እቲ ብቓልካ ዝኣዘዝካና ንምፍጻም ኣብ ቅድሜኻ ኣለና። መንፈስ ቅዱስካ ክብሪ ስርዓት እዚ ኣብ ልቢ ነፍሲ ወከፍ ክሓትም፣ ኩሉ ሰብ ከኣ ብእምነትን ብምርዳእን ክወስዶ፣ መንፈስ ቅዱስ ክድግፈና፣ ንትእዘዝ ነፍሲ፣ ብእምነት ንትካፈል ነፍሲ ንስኻ ክትባርኽ። እቲ ክንሕዞ ዝግባኣና ሓቂ ኣብ ኣእምሮና ክትሓትም፣ ክርስቶስ ግብሩ ህያው ክኸውን ኣብ ልቢ ነፍሲ ወከፍ ይጽሊ ኣለኹ። እንሆ ብጎይታ ብኢየሱስ እዚ እንጀራ እዚ ዝተባረኸ ይኹን። ስለ ዝሰማዕካና ተመስገን ብኢየሱስ ስም፣ ኣሜን። ሃሌሉያ። ሕራይ ኩላህና ክንወስድ ኢና። እንጀራን ስተን ሒዝናዮ ክንጸንሕ ኢና። ውሰዱ ምስ በልኩኹም ከዓ እቲ እንጀራ ቅድም ክንወስድ ኢና፣ ድሓር ከዓ እቲ ስተ ክንወስድ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እስኪ መንፈስ ምስጋና ኮይንና ሕጂ እውን ብምስጋና ተመሊእና ኣብ መንፈስ ኣቲና። ሃሌሉያ። ናብቲ ንሱ ክንዝክሮ ዝደልየና ናብኡ ተመሊስና እናስተንተና እናዘከርና ንዕኡ ብምርካብና ዝረኸብናዮ በረኸት፣ ዝረኸብናዮ ለውጢ፣ ዝረኸብናዮ ዕረፍቲ እናዘከርና፣ ነፍሰየ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ነቲ ቅዱስ ስሙ ይባርኽ። ነፍሰየ ንእግዚኣብሔር ባርኺ፣ ነቲ ተገብረልኪ ኩሉ ሰናይ ኣይትረስዒ። ንሱ ንብዘሎ ሓጢኣትኪ ዝሓድግ፣ ንህይወትኪ ካብ ጥፍኣት ዝብጀዋ። ሃሌሉያ። ከምዚ ዝበለ ጎይታ እዩ ዘለና። ከምዚ ዝበለ ኣምላኽ እዩ ዘለና። ሃሌሉያ። ኣድሚቕካዮ። ንጸልማተይ ገፊፍካዮ፣ ብብርሃንካ ተኪእካዮ። ዘይርስዑ ጌርካለይ። ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተሓድገለይ ሰበይ፣ ዝተኸፍለለይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ፣ ዝተኸፍለለይ ሰበይ። ከመይ፣ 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 ከመይ ዘየመስግን፣ ከመይ፣ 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 ከመይ ዘየመስግን፣ ከመይ፣ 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 ከመይ ዘየመስግን፣ ከመይ፣ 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 ከመይ ዘየመስግን። ተመስገን፣ ተመስገን፣ ተመስገን ጎይታ ተመስገን፣ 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 ተመስገን ኢየሱስ ተመስገን፣ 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 ተመስገን ጎይታ ተመስገን። ተመስገን፣ ተመስገን ጎይቱስ ተመስገን፣ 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 ተመስገን ጎይታ ተመስገን። ንጸልማተይ ገፊፍካዮ፣ ንብርሃነይ ኣድሚቕካዮ። ንጸልማተይ ገፊፍካዮ፣ ንብርሃነይ ኣድሚቕካዮ። ዘይርስዖ ጌርካለይኻ፣ ስምካ ይኽበር ኢየሱስ ጎይታ። ዘይርስዖ ጌርካለይኻ፣ ስምካ ይኽበር ኢየሱስ ጎይታ። እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን፣ እንታይ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን ጎይታዬ። ጎይታዬ፣ እስኻ ካባይ ፍጹም ኣይረሓቅካን፣ ሓይለይ ኢኻ ንምርድአይ፣ ፈጢንካ ንዓይ ንምብጃው፣ ኣብ ዘመን ግሽነተይ ከይተፈለኻ ካባይ፣ ከም ሓያል ጅግና ኣለኻ ምሳይ ጎይታዬ። ጎይታዬ፣ እስኻ ካባይ ፍጹም ኣይረሓቅካን፣ ሓይለይ ኢኻ ንምርድአይ፣ ፈጢንካ ንዓይ ንምብጃው፣ ኣብ ዘመን ግሽነተይ ከይተፈለኻ ካባይ፣ ከም ሓያል ጅግና ኣለኻ ምሳይ። እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን። ኧረ እንታይ፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን። እንታይ ክብል፣ እንታይ ክብል ብዛዕባ ፍቕርኻ፣ እንታይ ክብል፣ እንታይ ክብል ክበር ንበር እንታይ፣ እንታይ ክብል፣ እንታይ ክብል እንትርፎ ተመስገን፣ እንታይ ክብል፣ እንታይ ክብል የሱስ ስምካ ይኽበር፣ የሱስ ስምካ ይኽበር፣ የሱስ ስምካ ይኽበር፣ የሱስ ስምካ ይኽበር፣ የሱስ ስምካ ይኽበር። እንታይ፣ እንታይ ክብል፣ እንታይ ክብል ብዛዕባ ፍቕርኻ፣ እንታይ ክብል፣ እንታይ ክብል ክበር ንበይንኻ፣ እንታይ ክብል፣ እንታይ ክብል እንትርፎ ተመስገን፣ እንታይ ክብል፣ እንታይ ክብል የሱስ ስምካ ይኽበር፣ የሱስ ስምካ ይኽበር፣ የሱስ ስምካ ይኽበር፣ የሱስ ስምካ ይኽበር፣ የሱስ ስምካ ይኽበር። ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተሓድገለይ፣ ዝተሓድገለይ ሰበ፣ ዝተሓድገለይ ሰበ፣ ዝተሓድገለይ ሰበ፣ ዝተሓድገለይ ሰበ፣ ዝተኸፍለለይ ሰብ፣ ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተኸፍለለይ ሰበ፣ ዝተኸፍለለይ። ከመይ፣ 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 ከመይ ዘየመስግን፣ ከመይ፣ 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 ከመይ ዘየመስግን፣ ከመይ፣ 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 ከመይ ዘየመስግን፣ ከመይ፣ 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 ከመይ ዘየመስግን። ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ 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 ተመስገን ኢየሱስ፣ ተመስገን፣ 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 ተመስገን ጎይታ፣ ተመስገን፣ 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 ተመስገን ኢየሱስ፣ ተመስገን፣ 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 ተመስገን ጎይታ፣ ተመስገን። ዕዳይ ኩሉ ከፊልካዮ ኣብቲ መስቀል ዛዚም ዕዳይ፣ ዕዳይ ኩሉ ከፊልካዮ ኣብቲ መስቀል ዛዚምካዮ። ብሞትካ ሓይሊ ሞት ስዒርካ፣ ካብ ፍርሃት ሞት ኣናጊፍካኒ ኢኻ። ብሞትካ ሓይሊ ሞት ስዒርካ፣ ካብ ፍርሃት ሞት ኣናጊፍካኒ ኢኻ። ስለዚ ብሓባር እንታይ ክብል፣ እንታይ ክብል ብዛዕባኻስ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባ ፍቕርኻ፣ እንታይ ክብል፣ እንታይ ክብል ክበር ንበይንኻ፣ እንታይ ክብል፣ እንታይ ክብል እንትርፎ ተመስገን፣ እንታይ ክብል፣ እንታይ ክብል፣ የሱስ ስምካ ይኽበር፣ የሱስ ስምካ ይኽበር። ሃሌሉያ፣ ሃሌሉያ። ክብሪ ነቲ ብሩኽ ኣቦና ይኹን። ክብሪ ነቲ ብሩኽ ጎይታ፣ ነቲ ብሩኽ መድሓኒ፣ ነቲ ብሩኽ ተበጃዊ ይኹን። ሃሌሉያ፣ ሃሌሉያ፣ ሃሌሉያ። እታ ንሕና እንቖርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ክንወስድ ኢና። ሃሌሉያ። ብዛዕባ እቲ ጽዋእ ከኣ ከነመስግን ኢና። መሰረት እቲ ምስጋናና ኸኣ ቃሉ እዩ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዋ መጠን ንመዘከርታይ ግበርዋ በለ። እግዚኣብሔር ኣንታ ብሩኽን ሕያዋይን ኣቦ፣ ደጊምና ኸኣ ነቲ ክቡር ሽምካ ንጽውዕ ነመስግነካ ኣለና። ብሓቂ ብዘይ ደም ስርየት የለን ከም ዝበልካዮ፣ ደም ኣባጊዕ፣ ደም ኣርሑ፣ ደም እንስሳታት ዘይኮነስ፣ ደም እቲ እተባረኸ ገንሸል፣ ደም ኢየሱስ ክርስቶስ መድሓኒ ኣብ ክንዳና ክፈስስ፣ ብኡ ምንጻህ፣ ብኡ ምቕዳስ፣ ብኡ ፈውሲ ክንረክብ፣ ብኡ ዕርቂ ክንረክብ ስምረትካ ስለ ዝኾነ እግዚኣብሔር ነመስግነካ ኣለና። ስለዚ መተካእታ ዘይብሉ ደም፣ ስለዚ ህያው ኮይኑ ዝነብር ደም፣ ስለዚ ሎሚ እውን ሕጂ እውን ዝሰርሕ ዘሎ ደም፣ ደም ናይ መድኃኔ ዓለም፣ ደም ናይ ኢየሱስ። ኣቦዬ፣ ብእኡ ዕርቂ፣ ብእኡ ስሬት ሓጢኣት፣ ብእኡ ካብ ኣበሳና ኩሉ ምድሓን ስለ ዝረኸብና ነመስግነካ ኣለና። ደም ክርስቶስ የሱስ ካብ ኩሉ ሓጢኣት የንጽሃና እዩ ተባሂሉ ኣሎ እሞ፣ በዚ ደም እዚ ዝዓበየን ዝነኣሰን ሓጢኣትና ክሕጸብ ስምረትካ ስለ ዝኾነ፣ በዚ ደም እዚ ከኣ መንፈስና፣ ነፍስና፣ ስጋና ስለ ዝቐደስካ ነመስግነካ ኣለና። እዚ ደም እዚ ናይ ትማሊ ጥራይ ኣይኮነን። እዚ ደም እዚ ናይ ሎሚ እውን ስለ ዝኾነ፣ ሎሚ እውን ይቕድሰና ስለ ዘሎ፣ ገጽና ናብኡ ብዝመለስና መጠን በዚ ደም እዚ ምንጻህ ስለ ንረክብ ነመስግነካ ኣለና። ወድኻ ኢየሱስ ኣብ መስቀል ቀራንዮ ብዘፍሰሶ ደም እንሆ ውልድካ ክንከውን፣ ዘይግብኣና ጽድቅን ውልድነትን ክንረክብ ካባኻ ስለ ዝኾነልና ነመስግነካ ኣለና። እንሆ እዚ ነገር እዚ በቲ ዝኣዘዝካና ቃል መሰረት ክንካፈል ከለና፣ በረኸትካ ኣብ ልዕሊ ነፍሲ ወከፍ ይዕሰል። ጸጋኻ ኣብ ልዕሊ ነፍሲ ወከፍ ይዕሰል። እዚ ደም እዚ ኣብ ህይወት ቅዱሳንካ ዝገብሮ ነገር ሕጂ እውን ብህያውነት ይግበር። ሃሌሉያ። ጎይታ ስለ ዝሰማዕካና ነመስግነካ። ክብሪ ኩሉ ንዓኻ ይኹን። እዛ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ሃሌሉያ። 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 በዛ መዓልቲ እዚኣ ክርስቶስ ዝገበረልና እናዘከርና ክንውዕል ኢና። ክርስቶስ ዝገበረልና እናነገርና ክንውዕል ኢና። ቃል ኣምላኽ ከም ዝብለና ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ኣምባሳደራት ጎይታ ኢና ንሕና። ተራ ሰባት ኣይኮናን። ናይታ ሰማያዊት መንግስቲ ኣምባሳደራት ኢና። ሃሌሉያ። ህይወትና ብዛዕባ እታ መንግስቲ እቲኣ ዝዛረብ፣ ኣንደበትና ብዛዕባ እታ መንግስቲ እዚኣ ዝዛረብ። ሃሌሉያ። ፓስተር ግርማይ ናብዚ ክዕድሞ እየ እሞ ንሱ ጽልየልና እዩ፣ ክባርኸና እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። ኢየሱስ ጎይታ እዩ። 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 ሃሌሉያ። ጎይታ ተመስገን፣ ነመስግነካ ኣለና። በረኸትካ ኣብ ማእኸልና ስለ ዘሎ ተመስገን። ንስኻ ሰናይ ኣምላኽ ኢኻ። ብወድኻ ብየሱስ ብዝኸፈልካዮ መስዋእቲ ውሉድካ ኮይንና ወረስትኻ ኮይንና ኢና እሞ ክብሪ ንህበካ ኣለና። እግዚኣብሔር ኣቦ፣ እዚ ሎሚ ኣብ ማእኸልና ዝኾነ ካባኻ ዝኾነልና እዩ። ኣብ ህይወት ነፍሲ ወከፍና ድማ በረኸት ስለ ዘምጽእ ብሽም የሱስ ነመስግነካ ኣለና። ፈውሲ ስለ ዘምጽእ የመስግነካ ኣለኹ። እግዚኣብሔር ኣቦ፣ በዚ ሰዓት እዚ ኣነ ይጽሊ ኣለኹ። እዚ ሕብረት እዚ መመሊሱ ይወስኽ። እዚ ሓድነት እዚ መመሊሱ ይወስኽ። እዚ ፍቕሪ እዚ መመሊሱ ይወስኽ። ብኢየሱስ ክርስቶስ ሽም ኣነ ይጽሊ ኣለኹ። ሕማም ዘበለ ኩሉ ብሽም የሱስ ይፈወስ። በኢየሱስ ክርስቶስ ሽም ይጽሊ ኣለኹ። ኣብ መስቀል ዝተኸፈለ ዋጋ፣ ብቑስሉ ኢኹም ዝሓወኹም፣ ብስምብራቱ ድማ ተፈዊስኩም ተባሂሉ ተጻሒፉ ኣሎ እሞ፣ ፈውሲ ይኹን። ብሽም የሱስ ፈውሲ ይኹን። ዝሓመመት ነፍሲ እንተላ ሎሚ መዓልቲ ፈውሲ ይኹነላ። በኢየሱስ ክርስቶስ ሽም ይጽሊ ኣለኹ። ዝተኣሰረት እንተላ ምፍታሕ ይኹን። በኢየሱስ ክርስቶስ ሽም ምፍታሕ ይኹን። እግዚኣብሔር ኣቦ፣ ከም ቃልካ እቲ ናትካ ስርዓት ክንፍጽም ከለና፣ ኣብ ህይወት ነፍሲ ወከፍና ትእዝዞ በረኸት ስለ ዘሎ ኣነ የመስግነካ ኣለኹ። ስለ ነፍሲ ወከፍ ኣሕዋተይ፣ ኣቦታተይ፣ ኣዴታተይ ኣብዚ ዘለዉ ክብሪ ይህበካ ኣለኹ። ንሓድሕድና እግዚኣብሔር ህያባት ስለ ዝኾንና፣ ብኣኻ ድማ ጎይታ በዚ ስጋ እዚ ሓደ ስለ ዝኾንና ብሽም የሱስ ነመስግነካ ኣለና። ሕጂ እውን እግዚኣብሔር ኣቦ ንዝበለጸ ነገር ጸዊዕካና ኣለኻ። መንግስትኻ ከነስፍሕ ከምዚ ቃልካ ዝበለና ክንነግር ወንጌልካ ክንወጽእ ብሽም የሱስ ኣብ ልዕሊ ነፍሲ ወከፍ ጸጋኻ ክልቀቕ ኣነ ይጽሊ ኣለኹ። ኣብዚ ናይ መጨረሽታ ዘመን ነዛ ምድሪ እዚኣ ንፈውሲ ጸዊዕካና ኢኻ። ነዛ ምድሪ እዚኣ ጨው ክንከውን ጸዊዕካና ኢኻ። ነዛ ምድሪ እዚኣ ብርሃን ክንከውን ጸዊዕካና ኢኻ እሞ በኢየሱስ ክርስቶስ ሽም ወንጌል ተዓጢቕና ክንወጻልካ ጸጋኻ ኣብ ህዝብኻ ይለቐቕ። ብኢየሱስ ክርስቶስ ሽም ጸጋኻ ይለቐቕ። ኣብ ልዕሊ ነፍሲ ወከፍ ጸጋኻ ይለቐቕ። ጎይታ፣ ነዚ ብሩኽ ዝኾነ ህዝብኻ ኣነ ብሽም የሱስ ይባርኾ ኣለኹ። ካብ በረኸት ናብ በረኸት መመሊሱ ይውጻእ። ኣብ ልዕል ዝበለ በረኽቲ ይውጻእ። መመሊስካ ብሓይሊ ክትገልጾ ኣነ ብሽም የሱስ ይጽሊ ኣለኹ። ኣብ ልዕሊ ነፍሲ ወከፍ ዘሎ ጸጋ ቅብኣት መመሊሱ ይገለጽ። ነዛ ቤት እዚኣ፣ ነዛ ማሕበር እዚኣ ጥራይ ደይኮነ፣ ነዛ ከተማ እዚኣ ጥራይ ደይኮነ፣ ንዓለም ኩሉ እግዚኣብሔር ኣቦ ዝበጽሕ ክኸውን ብሽም የሱስ ህዝብኻ ይፈታሕ። ህዝብኻ ይፈታሕ። ብዝተፈላለየ መገዲ እግዚኣብሔር ኣቦ ዝተኣሰረ ተሎ ይፈታሕ። ከምታ ነታ ኣድጊ ፈቲሕኩም ኣምጹለይ፣ ኣብ ልዕሊኣ ክኸብር እደሊ ኣለኹ ዝበልካ፣ ብሽም የሱስ ህዝብኻ ይፈታሕ። ኣብ ልዕሊ ህዝብኻ ኾንካ ድማ ንስኻ ክብርኻ ግለጽ። እዚ ኩሉ ስለ ትገብር የመስግነካ ኣለኹ። ህዝብኻ ካብ በረኽቲ ናብ በረኽቲ ስለ ዝወጽእ፣ ገና ገና ዝውረስ ብዙሕ ስለ ዘሎ ኣነ የመስግነካ ኣለኹ። ኣቦ፣ ስለ ዝነበረና ሰናይ ግዜ፣ ኣብ ማእኸልና፣ ኣብ መንጎና ዝገበርካዮ፣ ዝተተንከፈት ነፍሲ፣ ዝተፈወሰት ነፍሲ፣ ዝተበጽሐት ነፍሲ፣ ድምጽኻ ደሃይካ ዘልዓላን ዘተንስኣን ነፍሲ ስለ ዘሎ ኣነ የመስግነካ ኣለኹ። ሕጂ እውን ዝተረፈ ግዜና ንስኻ ክበረሉ። ኣብ ልዕሊ ኩሉ ነገር ንዓኻ ንሸመካ ኣለና። በቲ ኣዚኻ ተፍቅሮ ወድኻ ብሽም የሱስ ንጽሊ። ኣሜን። እግዚኣብሔር ይባርኩም። ሰላም ኪዱ። ዓቕሉ ጸቢብዎ ዝሕዞ ዝሰኣነ ኣብ ቤትን